ኣቐዲመ ብስም መንግስቲ ትግራይ እንኳዕ ነዚ ናይ መበል 47 ዓመት ማተስኣ ማሕበር ተጋሩ ሰሜን ኣሜሪካ ኣብፅሐኩም ኣብፅሐና ክብል እፈቱ። ከምኡ ከዓ ንመበል 47 ዓመት ናይ ማተስኣ ጉባኤ ይኹን እምበር፣ ሙሉእ ትግራዋይ ካብ ኩሉ ክፋላት ሕብረተሰብ ናይ ዓዱ ናይ ህዝቡን በዓል ገይሩ ነዚ ግዜ እዚ ብምውሳድ ዓመት ዓመት ኣብዚ ብምርካብ ዝተፈላለዩ ማሕበራት ጎኒ ንጎኒ ኣኼባታት ብምክያድ ፍቑዱ ቦታታት ዝርከብ ተራኺቡ ዝፋለጠሉ፣ ብዛዕባ ዓዱ ዝዝተየሉ፣ ንቕድሚት ክግበሩ ዝግብኦም ስራሕታት ዝመኻኸረሉ ዓብዪ መድረኽ መበል 47 ዓመት ፌስቲቫል ትግራይ እንኳዕ ኣብፀሐኩም ኣብፀሐና ንፈቱ። እሞ ብዙሓት ማሕበራት ያው ኣብዚ እዋን እዚ ኣኼባታት ኣካይድኩም ኢኹም። ንቕድሚት እውን ብዙሓት ማሕበራት ጎኒ ንጎኒ ኣኼባታቶም፣ ዓመታዊ ኣኼባታቶም እናካየዱ ከም ዝኸዱ ይእመን። ብዝኾነ መበል 47 ዓመት ማተስኣ ስለ ዝኾነ ቁሩብ ብዛዕባ ማተስኣ ቀደም ክዛረብ። ማተስኣ ካብቶም ነዊሕ ዓመታት ዕድመ ዝገበረ፣ ይስማዕ ዶ? እሺ። ን47 ዓመታት ዕድመ ዘለዎ፣ ነዊሕ ዕድመ ዘለዎ ማሕበር እዩ። ማሕበራት ክንድዚ ዓመት ንኽፀንሑ፣ ክንድዚ ዓመት ፀኒሖም ከዓ ብዙሕ ቁም ነገራት ንኽገብሩ ዝዕደሉ ማሕበራት ብጣዕሚ ውሑዳት እዮም። ድሕሪ 3 ዓመት መበል 50 ዓመት ክኾኑ እዩ። 50 ዓመት ማለት ፍርቂ ምልኣተ፣ ፍርቂ ሴንቸሪ ምዃኑ እዩ። ናይ 100 ዓመት ፍርቂ ምዃኑ እዩ። ስለዚ ዓብዪ ማሕበር እዩ። ዓብዪ ማሕበርነቱ ጥራሕ ዘይኮነ፣ ትትምስረት ከሎ ኣብ ሰሜን ኣሜሪካ እዩ ተመስሪቱ። ምስ ካሊእ ውዳበ ይፋለጥን ነይሩ። እሱ ዝምስረተሉ ግዜ፣ ማተስኣ ዝምስረት ከሎ፣ ኣብ ትግራይ ከዓ ህዝባዊ ወያነ ሓርነት ትግራይ ይምስረት ነይሩ። ማተስኣ ካብቲ ናይ ኢትዮጵያ ተምሃሮ ማሕበር ወፂኡ ተመስሪቱ። ሒዝዎ ዝወፀ ዕላማታት ነቲ ናይ ትግራይ ኩነታት፣ ናይ ኢትዮጵያ ኩነታት ዘንፀባርቕ ዕላማታት እውን ኣቐሚጡ ነይሩ። ህወሓት እውን ኣብ ዓዲ ይውደብ ነይሩ። በቲ ግዜ እዚ ይተሓሕዝ። ናይ ክልቲኦም ዕላማ ተመሳሳሊ ነይሩ። ተመሳሳልነቱ ዘርእየካ ነገር ተሃለወ፣ እቲ ጭቡጥ ኩነታት ኣብ መሬት ዘመላኽት እዩ ነይሩ። ክልቲኦም ኣይፋለጡ፣ ክልቲኦም ውድባት። ክልቲኦም ውድባት ምስ ተራኸቡ፣ ህወሓት ተሓሕትን ማተስኣን ምስ ተራኸቡ፣ ፕሮግራሞም፣ ሚዛኖም፣ ገምጋሞም ሓደ ስለ ዝነበረ፣ ማተስኣ ደጋፊ ተሓሕት፣ ደጋፊ ህወሓት ኮይኑ ክውደብ ወሲኑ፣ ክኸውን ወሲኑ፣ ጸኒሑ እውን ኣካል ህወሓት ኮይኑ፣ ድሕሪ ሕገ መንግስቲ ኣብ ኢትዮጵያ ደርግ ወዲቁ ሕገ መንግስቲ ምስ ተረኸበ ከዓ ማሕበራት ነፃ ክኾኑ ስለ ዘለዎም፣ እንካብ ህወሓት ነፃ ኮይኑ ንኩሉ ትግራዋይ ዝሓቁፍ ማሕበር ኮይኑ ተመስሪቱ ኣሎ። ስለዚ እዚ ዓብዪ ዕድመ ዘለዎ እዩ። ብዝኾነ ግን ብዙሕ ክዛረብ ኣይደልን። ኣብ ኩልኹም ስለ እትፈልጥዎ፣ ኣብዚ 47 ዓመት ዕድሚኡ ኣብ ዕጥቃዊ ቃልሲ ብዙሕ ኣስተዋፅኦ ገይሩ። ብገንዘብ፣ ብፖለቲካ፣ ኢኮኖሚያዊ ድጋፋት፣ ፋይናንሻል ድጋፋት፣ ናይ ሬድዮ መራኸቢ ዳርጋ ኣብቲ መጀመርታታት ካብ ማተስኣ እዩ መፂኡ። ብዙሕ መፃሕፍቲ ስኢሉ፣ ብዙሕ፣ ብጣዕሚ ብዙሕ መፃሕፍቲ፣ ኣድለይቲ ዝኾኑ መፃሕፍቲ፣ ክንበቡ ዘለዎም መፃሕፍቲ ሰዲዶም ናብ ገድሊ። ኣብቲ ናይ 17 ዓመት ቃልሲ ፅቡቅ ውፅኢታዊ ዘለዎ ቃልሲ ኣካይዶም እዮም። ሰፊሕ ዲፕሎማሲያዊ ምንቅስቃሳት ኣካይዶም እዮም። ክብሪ ይግብኦም፣ ክብሪ ይግብኣኩም። እዚ ናይ ኩሉ ትግራዋይ ዓወት እዩ። ስለዚ ምስ ማተስኣ፣ ማተስኣ ካብኡ ትብል እዩ፣ ኣብኡ ንኣተኩም ማሕበርኩም ስለ ዝኾነ ናይ ኩሉ ትግራዋይ ማሕበር እዩ። ንኩሉ ክፉት እዩ፣ ከም ኩሉ ማሕበራት። ማተስኣ ምስ ኩሎም ማሕበራት ከዓ ተኣሳሲሩ፣ ምስ ኮሚኒቲ፣ ምስ GST፣ ምስ SJTE፣ ኩሉ ማሕበራት ከዓ ኣብ ኩሉ ኣካል እዩ። ምስኡ ተኣሳሲሩ ከገልግልን ክሰርሕን ዝጸንሐ እዩ። ንቕድሚት ከዓ ብኡ ክቕጽል ኣለዎ። ቅድሚ ናብ ካሊእ ምሕላፈይ ተባታቲና ሓይሊ ንኾን። ሚልዮናት ኮይና እውን እንድሕር ብትን ኢልና፣ እንድሕር ዘይተጠሚርና እንታይ ሓይሊ ይህልወና? እንካብ ሚልዮናት ሰባት ብትን ዝበሉ 10 ሰባት ዝተጠመሩ እዮም ሓይሊ። ሓይሊ ክንከውን እንተኾይና ክንጥመር ኣለና። ኣብዚ ዘለኹም፣ ኣብ ዘዝደለኹሞ ማሕበራት ናይ ትግራይ ክትሳተፉ ኣለኩም። እንካብ ምስታፍ ወፃኢ ካልእ መንገዲ የብሉን። እንተዘይኮነ ሓይሊ ይኸውን፣ ሓይሊ ይኸውን። ሕዚ ንርአይ ኣብዚ እዋን እዚ ዝፀገም እዚ በፂሑና፣ ናብቲ ሽግር ክንኣቱ ኢና ድሓር፣ ናብቲ ዘሎ ኩነታት። ፀገም እዚ በፂሑና ብምንታይ ስዒርናዮ? ብሓድነት እዩ። ሓደ እንተዘይንኸውን፣ ሓደ ተጠሚርና ኩላትና ናብ ሓደ ገፅ እንተዘይንሰርሕ፣ ፋሕ ዝበልና ኣብ ገገዛና ኮይና ንበኪ፣ ኣብ ገገዛና ኮይና ንሓዝን፣ ኣብ ገገዛና ኮይና ድቃስ ንስእ እንተንኾን፣ እዚ ነይሩ እዩ። ግን እዚ ጥራሕ ኣይነበረን፣ ተኣኪብና ከዓ ስለ ዝሰራሕና ኢና ለውጢ መፂና። ተዘይንእከብ ዝበኸና እንተበኸና ለውጢ የምፃእና። ስለዚ ምእካብ ኣድላይ እዩ። መናእሰይ ደቅና ክእከቡ ኣለዎም፣ ደቂ ኣንስትዮ ክእከባ ኣለወን፣ መናእሰይ ክእከቡ ኣለዎም፣ ምሁራት ክእከቡ ኣለዎም፣ ነጋዶ ክእከቡ ኣለዎም፣ ኩሉ ኣካል ማሕበረሰብ ክእከብ ክኽእል ኣለዎ። እዚ ተጌርና ድሕነት ትግራይ ነረጋግፅ፣ ሰላም ትግራይ ነረጋግፅ፣ ምዕባለ ትግራይ ነረጋግፅ፣ ትግራዋይ ካብ ፀገም ወፂኡ ተደላደለ ናብራ ክነብር ክንገብር ንኽእል። ፋሕ እንተኢልና ከም ደቂ ዛግራ ግን ዋጋ የብሉን። ስለዚ ክንሓብር፣ ክንተኣሳሰር፣ ማሕበራትና ክነጠናኽር፣ ኩነታት ተቐይሩ እዩ ኢልና ዘይንድቅስ፣ ኩሉ ሻዕ፣ ኩሉ ሻዕ ከም ኣብ ፀበባ ዘለዎ ዓይነት ዝጎይ ከምኡ ክንጎይ ኣለና። ምኽንያቱ ክሻዕ ዕርዩ ማሕበረሰብና ዝድልድል ተደልደለ እውን ድቃስ ክህልወና የብሉ። ደቅና ደቂ ደቅና እውን ድቃስ ክህልዎም የብሉ። እቲ ባህሊ እሱ ሒዝና ክንከይድ ክንክእል ኣለና። ስለዚ ክትሓብሩ፣ ክትውደቡ፣ ክትተኣሳሰሩ፣ ሓይሊ ክንከውን፣ ሓይሊ ክንከውን። ማሕበራትና እውን፣ እዘን ማሕበራት እዚአን ፅቡቅ እየን። ኩለን ኮሚኒቲ በልዎ፣ ናይ ትምህርቲ ቤታት ኢሎም ዝተወደቡ በልዎም፣ GSTS በልዎም፣ SGT በልዎም፣ ኣታድ በልዎ፣ ኩሉ እዚ ደቂ ኣንስትዮ ብጣዕሚ ብርቱዓት ዝኾና ደቂ ኣንስትዮ፣ ናይ ደቂ ኣንስትዮ ማሕበራት፣ ናይ መናእሰይ ብርቱዕ ዝኾነ ማሕበራት፣ እዚ ኩሉ ኣለውና። እዚኦም ከረጢት፣ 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 ከረጢት ኮይኖም ኣለዉ። ሓደ ስጉምቲ ንቕድሚት። ግን እዞም ከረጢታት እዚኦም ከዓ ክብደት ኣለዎም። እቶም ከረጢት ካብ ከረጢት ሓሊፎም ናብ ሓደ እንተተኣኪቦም፣ እንተተኣሳሲሮም፣ ከ ሓደ ውድብ ክኾኑ ማለት ኣይኮነን። ኮሚኒቲ እንተወደበ ንኮሚኒቲ፣ ማተስኣ ንማተስኣ፣ ምሁራት ብሪሰርች እንተተወዲቦም ሪሰርች፣ ከም SJTE ንኣድቮኬሲ ተተወዲቦም ከምኡ፣ ዝኾነ ይኹን ምኽንያት ይወደቡ። እዚኦም እንተተኣሳሲሮም ከዓ፣ እቶም ዝተፈላለዩ ለቆታታት እንተተኣሳሲሮም እንታይ ይኾኑ? ሓደ ለቆታ ሓደ ትርጉም ንክህልዎ ዱብ ኢሉ ትወድቕ እንተሎ፣ ካብ ሓንቲ ፍረ ጣፍ፣ ሓደ ሓዴና ከም ፍረ ጣፍ ተወሲድናዮ፣ እታ ፍረ ጣፍ ትወድቕ እንተላ ክብደታ ረዚን ይኾንን። ኣብ ከረጢት ኣቲና ክንወቅዕ እንተለና ትርጉም ይህልወና። ኩላትና ተኣኪብና፣ እዞም ኩሎም ከረጢታት ተተኣኪበን ከ ክትሰርሓ እንተለዋ፣ ክትወድቃ እንተለዋ እንታይ ይኾን? ዓብዪ ትርጉም ይህልወን። ስለዚ ክንተኣሳሰር ኣለና። ሓድነት እዩ እቲ ሓይሊ። እዚ ኢለ፣ ናብቲ ዘሎ ኩነታት ክኣቱ። ኣብ ዓዲ ዘሎ ኩነታት ብኡ ጅምር፣ ኩለኹም ትፈልጥዎ እዩ፣ ትከታተልዎ ዘለኹም እዩ። ብፍላይ ኣብ 3 ዓመት ድቃስ ዝሰኣንኩምሉ፣ ዝደኸምኩምሉ፣ ዝተቓለስኩምሉ፣ ብዙሕ ለውጢ ዘመዝገብኩምሉ ግዜ ናይ ህዝብኩም ጉዳይ፣ ናይ ህዝብና ጉዳይ፣ ብጣዕሚ ዘተሓሳስበና ስለ ዝኾነ፣ እቲ ኩነታት እናተኸታተልኩሞ ጸኒሕኩም ኢኹም። ስለዚ ኣብ ኩሉ ነገር፣ ክገልጽ ኩሉ ነገር ዝተኸታተልኩምዎን ትፈልጥዎን ክገልፅ ግዜ ክወስድ ኣይደልን። እቲ ዝፍለጥ ከም ዝፍለጥ ክወስዶ እዩ። ብሓፂሩ ግን ንምጥቋም እቶም ዓበይቲ ነገራት ዘሕለፍናዮ 3 ዓመት፣ ብፍላይ ዝሓለፈ 9 ወርሒ ከቢድ እዩ። ህዝብና ርእይዎ ዘይፈልጥ ዘይግምቶ ሽግር እዩ በፂሑ። ከም ህዝቢ ናይ ምጥፋእ ፈተነ ዝሓዘ ወራር እዩ ተኻይዱ። ወራር ተራ ወራር ኣይኮነን፣ ህዝቢ ናይ ምጥፋእ እዩ ተኻይዱ። ጀኖሳይድ ተኻይዱ፣ ህልቀት፣ ምፅናት፣ ደቂ ኣንስትዮን ኣዴታትና ተጋሂሰን እየን። ክትገሃሳ እንተለዋ፣ ምግሃስ ትበሃል እንተሎ ኣቕሊልና ክንሪኦ የብልና። እተን ተጋሃሳ ኣዴታት ናይ ብህይወት እናሃለዋ ምዉታት ማለት እዩ። ከምኡ ኮና እየን ተጋሂሰን። ምስ ተጋሃሳ መንነተን ክጸልኣ። መንነትካ እንተጸሊእኻ ሰብ ኣይትኾንን። ክትገሃሳ እንተለዋ ቆልዑ ክወልዳ፣ ዝወለድኦ ቆልዓ ትሪኣ እንተለዋ ንባዕልተን እናጸልኣ ክነብራ። ትርጉሙ ከቢድ እዩ። ከይወልዳ ምውላድ ከይኽእላ ዝገብር ተግባራት እዩ ተራእዩ። ምውላድ ዘይምኽኣል ማለት ነቲ ዘርኢ ምጥፋእ ማለት እዩ። እዚኣቶም እዮም ትርጉማት። ስለዚ ከቢድ ወንጀል፣ ከቢድ ገበን እዩ ኣብ ልዕሊ ህዝቢ ትግራይ ተፈፂሙ። ተደራረቡ ሓይልታት፣ መዓት ሓይሊ እዮም ተኣኪቦም፣ ሓሙሽተ ሓይሊ እዮም ተኣኪቦም። ስለምንታይ ሓሙሽተ ሓይሊ ተኣኪቦም? ኣርባዕተ ዓዲ እዮም መፂኦም። ናይ ኢትዮጵያ መንግስቲ ምስ ሙሉእ ሓይሉ፣ ናይ ኤርትራ መንግስቲ ምስ ሙሉእ ሓይሉ፣ ናይ ሶማልያ መንግስቲ 3,000 ወታደር፣ ናይ ዩናይትድ ዓረብ ኤምሬትስ ቴክኖሎጂን ድሮንን፣ ኣርባዕተ ዓዲ፣ ሓደ ክልል፣ ኣምሓራ ክልል፣ ደሓር ከዓ ዳርጋ ኩሎም ክልላት። ህዝቢ ትግራይ ኣብዛ 8 ወርሒ ልዕሊ 18፣ 19 ዓድታት እዩ ገጢሙ ኢልካ ክትብሎ ትኽእል። ንሓደ ህዝቢ ዝወርዱ፣ ንሓደ ህዝቢ ዘጋፍዑ ዝመፁ ሓይሊ ዓዲ 19 ዓዲ ኢልካ ክትወስዶም ትኽእል። እዚ ወሪሩ። ንምንታይ በዚሖም መፂኦም? በዚሖም ዝመፅሉ ምኽንያት ይዛረብዎ ይዛረብዎ፣ ይእመኑ ይእመኑ፣ ሓይሊ ናይቲ ህዝቢ ይፈልጡ እዮም። እዚ ህዝቢ እዚ ሎሚ ዝመፀ ህዝቢ ኣይኮነን። ኣብዚ ዘለና ብምኽንያት ወለድና ሒዝናዮ ዝመፃና መንነት ኣሎ። መንነት ኣለና። ናይትና መንነት ሕሉፍ ናይ ብዙሕ ኣሽሓት ዓመታት ታሪኽና እዩ ሃኒፁና። ናይ ብዙሕ ኣሽሓት ዓመታት ከዓ ኣብ ሓደ እዋን ካብ ዓለም ብስልጣነ ኣዝዩ ዝለዓለ ናይ ኣኽሱም ስልጣነ ክንወስድ ንኽእል ኢና። ብኻሊእ ገፅ ስነ ህንፃ፣ ስነ ህንፃ ተወሲድና ቁሩብ ናይ ክንጠቅስ እምበር ታሪኽ ካብ ጠቂስካ ክውዳእ ዝኽእል ኣይኮነን። ናይ ኣሽሓት ዓመታት ናይ ህዝቢ ትግራይ ተወሲድና ናይ ኣኽሱም ይኹኑ ናይ ካልኦት ቀደም ዝተሰርሑ ኣሽሓት ዓመታት ዘደንቑ ህንፃታት ዘለዎ ፍልጠት ዝነበሮ ህዝቢ እዩ ከይዱ። ብኻሊእ ገፅ ተወሲድና ስነ ፅሑፍ ተወሰድና ናይ ኣሽሓት ዓመታት ዝተፅሓፉ ብግእዝ ቋንቋ፣ ብትግርኛ ቋንቋ ዝተፅሓፉ ፅሑፋት ኣለዉ። ብፍላይ ከዓ ብግእዝ ዝተፅሓፉ ብጣዕሚ ብዙሓት ፅሑፋት ኣለዉ። ብዓረብኛ ዝተፅሓፉ ብዙሓት ፅሑፋት ኣለዉ። ምስ ሃይማኖት ተታሒዞም ማለት እዩ። ዓረብኛ ዝብሉ ዘለዉ ቋንቋ እኳ ንጥቀም እንተኾንና መፅሓፍቲ፣ ከም መፅሓፍቲ ብዙሕ ዓመታት ዝገበሩ ፅሑፋት ኣለዉና። ብኻሊእ ገፅ ብስነ ጥበብ ተወሰድና ናይ ያሬድ ሙዚቃታት ተወሲዱ ኣብ ዓለም ዘደንቕ ሙዚቃ እዩ። በዚ ዝሓለፈ ህዝቢ እዩ። እቲ ዓበይቲ ነገራቱ፣ እቲ ሕማቕ ነገራቱ ከዓ ብዙሕ ሕማቕ ነገራትን መከራን ኣሕሊፍና ኢና። ብዙሕ ኲናታት ናይ ወፃእን ናይ ደገን፣ ብዙሕ ድርቂ፣ ናይ ኣንበጣ፣ ናይ ማይ ብዙሕ ናይ ተፈጥሮ ሽግር። እዚ ኩሉ ዘሕለፈ ህዝቢ፣ እዚ ኩሉ የሕሊፉ ተፃዊሩ ሽግራት ዝሓለፈ ህዝቢ እዩ። ጥራሕ ፅቡቕ ኣይኮነን፣ ሕማቕ እውን ዘሕለፈ ስለ ዝኾነ። ስለዚ ንኣና ክንህነፅ ከለና ንፍለጦ ኣይንፍለጦ፣ ምናልባት ነዚ ዝተምሃሩ ዘፅንዑ ሰባት ይትንትንዎ ይኾኑ። ንተንትኖ ኣይንተንትኖ ግን ንሕድሕዴና ኣእምሮ ክንሕዝ ተለና፣ ካብ ወለድና ካብ ማሕበረሰብና ክንምሃር ተለና፣ እዚኦም ወለድና ዘሕለፍዎም ነገራት ንኣና መን ከም እንኾን ኣረኣእያና፣ ኣተሓሳስባና፣ ባህልና እዚኦም እዮም ሃኒፆም። ፅንዓት ኣሎ፣ ሽግር ምፅዋር ኣሎ፣ ዘይፍትሓውን ዘይቅኑዕን ነገር ተመፂኡ ንኣታቶም ምምካት ኣሎ። ካልእ እውን ሃይማኖት ካብ ትግራይ እዩ መጀመርታ መፂኡ። ተለዋወጠ እቲ ሃይማኖታት፣ ክርስትና ይኹን ናይ ምስልምና ሃይማኖት እውን እንተኾነ መጀመርያ ዝመፀሉ ከባቢ እዩ። እዚ ንኣና ዝሃነፀ እዩ። ስለዚ እቶም ፀላእትና ከምዚ ምዃኑ ፈሊጦም እዮም ተረባሪቦም። ብዝኾነ ኩለኹም ብትፈልጥዎ ኣብዚ ሕዚ ዘለና ደረጃ በፂሕና ኣለና። ኣብዚ ደረጃ እዚ ክንበፅሕ ከለና ዘደንቕ ነገር ናይ መጨረሽታ ጠቒሰ ዝሓልፋ፣ ሰራዊት ትግራይ ንእሽተይ ሰራዊት እዩ ነይሩ። 9,000 ኣይኮነን። ከምቲ ጀነራል ፃድቃን ዝገለፆ፣ እዚ እውን ፖሊስን ሚሊሻን ማለት እዩ። ድሕሪኡ ውግእ ተኻይዱ እውን ኣብ ምንታይ ደረጃ በፂሕና ከም ዝነበርና ተገሊፁ። ብድሮን ብግዛእ ብተደራረቡ ፀላእቲ ሓይሊ ምኽንያት ኣይበፂሕና ከም ዝነበርና። ኣብ ሰለስተ ክልተ ወርሒ ዝተሃነፀ ሰራዊት እዩ ዝተኣምር ዝሰርሕ ዘሎ። ኣብ ክልተ ሰለስተ ወርሒ፣ ክልተ ሰለስተ ወርሒ ሰራዊት ኣይተሃነፀን ፈፂምካ። 10፣ 15 ዓመት፣ 30 ዓመት እዩ ዝወስድ ሰራዊት ንምህናፅ። ስለዚ ተኣምር ተሰሪሑ ኢልካ ክተቕምጥ ትኽእል ኢኻ በዚ መንገዲ እዚ። ሕዚ ትግራይ ያው ክሻዕ ናይ ቆቦ ዘሎ ኲናታት ኩሉ ስለ ትፈልጥዎ እዚ ተተዛረብኩ ዝጠቅም ኣይኾን። ዓበይቲ ዓወታት ዘደንቑ ብዓለም ደረጃ እውን ክትንተኑን ክፅንዑን ዘለዎም ክንደይ ከም ዘለዉ ግን ምፍላጥ ምግማት ይከኣል እዩ። ካልእ ኣብዚ ክነብሎ እንኽእል ኣብዚ እዋን እዚ ትግራይ ዝበዝሕ ካብቲ መከራን ሽግርን ካብቲ መቕተልቲ ወፂኡ እዩ። ዘይወፀ ክፋል ሕብረተሰብና ከዓ ኣሎ። መሊእና ኣይተናገፍና። ምዕራብ ትግራይ ኣሎ። ምብራቕ፣ ሰሜን ናብ ኤርትራ ዘዳውብ መሬትናን ህዝብናን ኣብ ትሕቲ ስቃይን ኣብ ትሕቲ መከራን ኣሎ። መሊእና ኣይተላቐቕና። ንኽንላቐቕ ንቃለስ ኣለና። ንትግራይ ዓፅዮም እዮም ዘለዉ። ምግቢ ከይኣቱ፣ መድሓኒት ከይኣቱ፣ ነዳዲ ከይኣቱ፣ ኤሌክትሪክ ከይህሉ፣ ማይ ከይህሉ፣ ጥሜት ክህሉ፣ ኩሉ ነገራት ይገብሩ ኣለዉ። እዚ ትፈልጥዎ እዩ። እዚ ንክንፈትሕ ንቃለስ ኣለና። ሓንቲ እዚኣ እየ ክገልፅ ዝፈቱ። ኣብታ ናይ ኲናት ትምልከት ካብዚ ንላዕሊ ክኸደ ኣይደልን፣ ተኸታተልኩሞ ስለ ዝኾነ። ካልኣይቲ ከልዕላ ዝደሊ እንታይ እዩ ዕላማና ዝብል ኢልና እዩ። ምናልባሽ እውን ሓደ ሓደ ኣሕዋት እንታይ እሞ እዚ ምልዓሉ እንታይ ይገብር ዝብል ርእይቶታት ኣሎ። ትኽክል እዩ። ብዝኾነ ግን ንእሽተይ ክጠቅስ፣ ምክንያቱ ኣብዚ ቁሩብተይ ክላሪቲ፣ ቁሩብተይ ግልፂ ዝኾነ ነገራት ተሓዝና ፅቡቅ ይመስለኒ። ሓደ ናይ ህዝቢ ትግራይ ዕላማ ናይ ባዕለይ ዕድል ባዕለይ ክውስን እዩ። ከመይ ክነብር ዝብል ባዕለይ ክውስኖ። እንተደልየ ብሓድነት ምስ ኩሎም ኢትዮጵያውያን፣ እንተደልየ ብፌደሬሽን፣ እንተደልየ ብኮንፌደሬሽን፣ እንተደልየ ከዓ ዘይኾን እንተኾይኑኒ ከዓ ተነፂለ ናይ ባዕለይ መንግስቲ ክምስርት ክውስኖ ዘለኒ ኣነን ኣነን ጥራሕ ኢና። ህዝቢ ትግራይ እዩ እምበር ካልእ ሰብ ኣይውስነልና። መንግስቲ ኣይውስነልና፣ ዓለም ኣይውስነልና፣ ማንም ኣይውስነልና። ዕድልና ኣብ ባዕልና ኣብ ኢድና እዩ እዩ። እዚኣ እታ ዕላማ። እንታይ ዕላማና ኢና ዝብል ክልዓል ዘለዎ ይመስለኒ። ግልፂ ክኾን ኣለዎ። ቀደም እውን እዚ ነይሩ፣ ሕዚ እውን እዚ እዩ። እዚ ማለት እንታይ ማለት እዩ? ህዝቢ ትግራይ ተደልዩ ነፃነት፣ ተደልዩ ሓድነት፣ ሓድነት ተደልዩ ከዓ ከምቲ ኣንተ ዝበልክዎ ፌደሬሽን ኮንፌደሬሽን ክኾን ይኽእል። ዝተፈላለየ ዓይነት ዝደለዮ ክኸውን ይኽእል። ተደልዩ ከዓ ሓድነት ምስ ዝደለዮ፣ ምስ ኣገው ተደልዩ፣ ምስ ቅማንት ተደልዩ፣ ምስ ኣፋር ተደልዩ፣ ምስ ዝደለዮ፣ ምስ ኤርትራ እንተደልዩ፣ ጎረባብቲ እየ ዝፅውዕ ኣለኹ፣ ምስ ሱዳን እንተደልዩ፣ ምስ ከምባታ እንተደልዩ፣ ምስ ወላይታ እንተደልዩ፣ ምስ ዝደለዮ ባዕሉ ክውስን ኣለዎ። እቶም ካልኦት ከዓ እንተደልዮሞ፣ ንሱ እውን ተደልይዎ። እዚኣ እታ ትርጉማ። ስለዚ ናይ ባዕሉ ዕድል ባዕሉ ይወስን እዩ። ናይ ባዕልኻ ዕድል ባዕልኻ ምውሳን ኣብ ግዜ ሰላም ክለዓል ይኽእል እዩ። ኩሉ ነገር ሰላም እናሃሎ፣ ዓዲ ሰላም እናሃሎ፣ ሓደ ህዝቢ፣ ንኣብነት ህዝቢ ትግራይ እብደል ኣለኹ፣ በደለይ እውን ክፍትሐለይ ኣይከኣለን። ስለዚ ካብ እቲ ሕገ መንግስቲ ናይ ኢትዮጵያ ይፈቅድ እዩ። ካብዚ ወፂኤ ናይ ባዕለይ መንግስቲ ክምስርት እደሊ እየ እንተኢሉ ማንም ጠጠው የብሉን። እንታይ ማለት እዩ እዚ? እዚ እንታይ ማለት እዩ? ሕጊ ኣለዎ። ንኣብነት ኣብ ትግራይ ሰላም እናሃለወ ማለት እዩ። ሰላም እናሃለወ እውን እንተኾነ፣ ኲናት እናሃለወ እውን እንተኾነ፣ ማለት ድሕሪ ኲናት እውን እንተኾነ፣ ንኣብነት ናይ ትግራይ ምክር ቤት ክልተ ሰለስተ ሲሶ፣ ንኣብነት 100 እንተሃልዮም ኣባላት ናይ ምክር ቤትና፣ ከም ኣብነት እየ ዝወስዶ ዘለኹ፣ 100 እንተሃልዮም 67 ናይ ምክር ቤት ኣባላት ነፃነት ኢና ንደሊ እንተኢሎም፣ ክልተ ሲሶ ይኾኑ ኣለዉ፣ ዝውስኑ ኣለዉ ማለት እዩ። እዚኦም ምስ ወሰኑ፣ ነቲ ፌደሬሽን ምክር ቤት ናይ ኢትዮጵያ ንዕኡ ክንፀል ንደሊ ኢና ዝብል ናይ ትግራይ ምክር ቤት ወሲኑ እዩ ተባሂሉ ይንገሮ። ምስ ተነገሮ፣ ኣብ 3 ወርሒ ውሽጢ ናይ ባዕልትና ዕድል ባዕልትና ክንውስን ንደሊ ኢና፣ ስለዚ ሬፈረንደም ይዳለወልና እያ እታ ሕቶ ትኸውን። ከምኣ ኢሉ እንተጠይቑ፣ ኣብ 3 ዓመት ውሽጢ ሬፈረንደም ይዳሎ። ሬፈረንደም ኣዳልዩ፣ ሬፈረንደም ማለት ህዝቢ ዘድምፀሉ ማለት እዩ። እንታይ ትደሊ ዝብል መማረፂ ሓሳባት ይቐርበሉ። ሕድሕዲኡ ሰብ እና ዕድመ ክልል ውሽጢ ዘሎ ሰብ ልክዕ ከምዚ መረፃ ዘካይድ እናመፀ ድምፁ ይህብ ማለት እዩ። እቲ ድምፂ ተቆፂሩ፣ ንኣብነት ነፃነት ዝብል፣ ነፃነት እንተኢሉ፣ ዝበዝሐ ህዝቢ ነፃነት እንተኢሉ፣ እቱ ምክር ቤት፣ ፌደራል ምክር ቤት ምርጫ ወቅቱ ነቱ ሬፈረንደም ዘካይድ ዘሎ፣ ነቱ ምርጫ ዘካይድ ዘሎ ነፃ ክወፅእ እየ ኢሉ ወሲኑ ኣሎ ኢሉ ይፈልጥ። ውፅኢቱ ንሱ ስለ ዝኾነ፣ መብዛሕትኡ እዚ ወሲኑ ኣሎ ይብል። እዚ ወሲኑ ኣሎ ስለ ዝብል፣ ሽዑ እንታይ ይኸውን? እቱ ማእኸላይ መንግስቲ፣ ፌደራል መንግስቲ፣ እንካብቱ ክልል ወሲድዎን ዝነበረ ስልጣን መሊሱ ነቱ ክልል ይህቦ። ድሕሪኡ ነፃ ይወፅእ። ትግራይ ይኹን ካሊእ ይኹን በዚ መንገዲ እዚ ይሰርሕ። እዚ ምስ ኮነ ብሓባራዊ ንብረት ስለ ዘለዎ ኣብቲ ኢትዮጵያ ውሽጢ ናይቱ ክልላት ኩሉ ንብረት ኣብኡ ስለ ዘሎ፣ እቲ ክንፀል እየ ዝበለ ክልል፣ በዚ ኣግባብ እዚ ክንፀል እየ ዝበለ ክልል፣ እታ ናቱ ብፅሒት ሒዙ ተሓሳሲቡ፣ ደንቢ ኣለዎ፣ ሕጊ ኣለዎ፣ ብኡ መሰረት ተሓሳሲቡ ሕሳቡ ሒዙ ይወፅእ ማለት እዩ። እዚኣ እታ ኣካይዳ። ስለዚ መንገዲ ስርዓት ናይ ከምዚ መሰል ሕቶታት ኣግባብ ኣለዎ። ስለ ዘለዎ እቲ ናይ ባዕልኻ ዕድል ባዕልኻ ምውሳን ዝብል ከም ድላይካ ንኽትነብር ክትውስን ዘኽእለካ እዩ። እዚ ኮይኑ ኣብዚ ቀረባ ዝኾነ ኩነታት እንታይ እዩ? ካብ ቅድሚ 30 ዓመት ተቐቢሩ ዝነበረ ደርጊ፣ እቲ ናይ ደርጊ ኣተሓሳስባታት ግን መሊእኻ ክድምሰስ ዝኽእል ኣይነበረ። ነቲ ኣተሓሳስባ ንሱ ዝሓዙ መሊሶም ካብ መቓብር ወፂኦም፣ ዳርጋ ክትብሎም ትኽእል ኢኻ፣ ናብ ስልጣን መፂኦም። ናብ ስልጣን መፂኦም ኲናት ዘእትወና፣ ናብ ስልጣን መፂኦም ነቲ መሰል ናይ ህዝቢ ትግራይ ኣሕዲጎም ባዕልኻ ክትውስን ኣይትኽእልን ስለ ዝበሉ እዩ እቲ ሽግር መፂኡ ዘሎ። ባዕሉ ክመሓዳደር፣ ባዕሉ ክካይድ፣ ባዕሉ ህይወቱ ክመርሕ ይደልይዎ ኣለዉ። ሹመኛታት ካብ ኣዲስ ኣበባ ይምድቡ፣ ከምቲ ናይ ሃይለ ስላሴ ናይ ደርጊ ስርዓት ቀጥ ኢልካ ተገዛእ ይብሉ ማለት እዩ። እዚ ኣይኮነን ኢሉ ህዝቢ ትግራይ። ሕጊ እናሰበሩ ክኸዱ ጀሚሮም፣ ኣይትስበሩ ክብል ጀሚሩ። ምርጫ ክነመሓላልፍ ኢና ኢሎም፣ ሕገ መንግስታዊ ኣይኮነን፣ ሕጊ ኣይኮነን፣ ብሕጊ ኢና ብስርዓት ኢና ንኸይድ ኢሉ ምርጫኡ ኣካይዱ፣ ኩናት ኣዊጁ። ስለዚ ባዕልኻ ኣይተመሓዳድርን፣ ርእስኻ ናይ ባዕልኻ ዕድል ባዕልኻ ኣይትውስንን ስለ ዝበሉ እዩ እቲ ኩናት እውን ዝካየድ ዘሎ ማለት እዩ። ህዝቢ ኢትዮጵያ ከዓ ዝሳቐ ዘሎ ህዝቢ በዚ ሰንኪ ምክንያት እዚ እዩ። እሞ እንታይ እየ ክብል ዝደሊ፣ ከምቲ ዓንቶ ዝገለፅክዎ እዚ ኣብ ግምት ኣእትናዮ ዝግብኦ እዩ። ካልእ ነገር፣ ሓደ ውድብ ሓደ ፓርቲ ተላዒሉ ነፃነት እየ እንተኢሉ ፀገም ኣለዎ። ክነግረኩም፣ ንኣብነት ንግደፎ፣ ካብ ኢትዮጵያ ንውፃእ። ንኣብነት ናይ ዛምቢያ ሓደ ፓርቲ መፂኡ ሓደ ከባቢ ናይ ዛምቢያ ነፃነት ከውፅእ ደሊ እየ ይብል፣ ነፃ ክወፅእ ደሊ እየ ይብል። ኣብ ዓለም መን ይቕበሎ? ኣፍሪካውያን ይቕበልዎ ዶ? ኣይቕበልዎ። ኣውሮፓውያን ይቕበልዎ ዶ? ኣይቕበልዎ። ኣሜሪካ ይቕበሉ ዶ? ኣይቕበልዎ። ቻይና፣ ራሽያ ይቕበልዎ ዶ? ኣይቕበልዎ። ሕቡራት መንግስታት ይቕበልዎ ዶ? ኣይቕበልዎ። ማንም ክቕበሎ ይኽእል። ኣነ ክቕበሎ ዶ? ኣይቅበሎ። ንምንታይ ዘይቅበሎ? ሓደ ፓርቲ መፂኡ ነፃ ክወፅእ እየ ስለ ዝበለ ፍትሓዊ ትኽክለኛ ኢለ ክወስዶ ኣይክእልን። ካብ ምንታይ ተበጊሱ ዝብል ይብሉ። ናተይ ናይ ካልኦት ምባሎም ኣይኮነን ዝመፅእ። ድሓር ከብርሆ እየ። ስለዚ ኩሉ ዓድስ ኣይቅበሎን ኢለ ንክገልፅ ደልየ እየ ዘቕምጦ ዘለኹ። ግን ከ ሓደ ህዝቢ ናይ ባዕሉ ዕድል ባዕሉ ክውስን ዝብል ተመፀ እንታይ ይኾን? ኣሜሪካ ክትቃወሞ ዶ ይኽእል? ህዝቢ ናይ ባዕሉ ዕድል ባዕሉ ይወስን ስለ ዝተባሃለ ከመይ ገይሩ? ናይ ባዕልኻ ዕድል ባዕልኻ ምውሳን ማንም ኣየሕድገካ። ንኡ ምኽላእ ፀረ ዲሞክራሲ እውን እዩ። ኣውሮፓ ይኽለካ ዶ? ኖ፣ ጌጋ ኢኻ ዶ ይብለካ? ኣይደግፍካ እውን። ዕላማኻ ጌጋ እዩ ዶ ይብለካ? ክብለካ ይኽእልን። ኣፍሪቃ ክብለካ ዶ ይኽእል? ኣይኽእልን። ሕቡራት መንግስታት ክብለካ ዶ ይኽእል? ኣይኽእልን። ስለምንታይ? ህዝቢ ይወስን ኢኻ ትብል ኣለኻ፣ ህዝቢ ዝወሰኖ ይኹን ኢኻ ትብል ኣለኻ። ማንም ክቃወመካ ይኽእል። ኣነ ፓርቲ እየ እሞ፣ ኣነ ሓያል እየ እሞ፣ ኣነ ክወስነሉ እንተልካ ግን ዝቕበለካ የለን። ክቕበለካ እውን ኣይኽእልን፣ ክቕበለካ እውን የብሉን። መን እዩ እቲ ዝጥየቕ ዘሎ? ኣብዚ ግልፂ እንትኾና ፅቡቅ እዩ። ካልእ ናይ ዓለም ሕጊ ኣሎ። ናይ ዓለም ሕጊ እንታይ ይብል? ናይ ሃገራት ሉዓላውነትን ናይ ግዝኣት ሓድነትን ክኽበር ኣለዎ ይብል። ንዚኦም ዓንቶ ኩሎም ዓድታት ዝጠቕሶም ዝነበርኩ ዘይቕበሉ ምኽንያት ኣሎ። ናይ ሃገራት ሓድነትን ሉዓላውነትን ናይ ግዝኣት ሓድነትን ክኽበር ኣለዎ ይብል። እዚ ኣብ ሕቡራት መንግስታት ቻርተር ዘሎ እዩ። ኩሉ ዓዲ እውን በዚ እዩ ዝምራሕን ዝኸይድ። ዓለማዊ ሕጊ እዩ እዚ። ክንግንዘቦ ኣለና ማለት እየ። ካልእ፣ ስለዚ፣ ርእይዎ እንዶ ብቐዳማያት ንኣና ኩለይ ዓለም ብምሉእ ደጊፉና ኣሎ። ዓለም ብምሉእ ኣብ ህዝቢ ትግራይ ዝበፅሕ ዘሎ በደል ዘስካሕክሕ በደል ስለ ዝኾነ ዓለም ብምሉእ ደጊፍዎ ኣሎ። ንስኻትኩም እውን ለይትን ቀትርን ለፊዕኩም ደኺምኩም፣ ዝኹለይ ሰላማዊ ሰልፊ፣ ዝኹለይ ኣቤቱታ፣ ዝኹለይ መግለፂ፣ ዝኹለይ ስራሕ፣ ዘደንቕ ስራሕቲ ኩሉ ሰብ ሰሪሑ ኣብዚ ደረጃ እዚ በፂሕና። ዓለም ኩሉ ነቲ ፍትሓዊ ነገር ተቐቢልዎ ኣሎ። ተቐቢሉ እናሃለወ ግን ኣብ ኩሉ መግለፂታት ተወሲድኩም ሕቡራት መንግስታት እንታይ ኢሎም? ሓንቲ ሻዓይ መግለፂ ኣውፂኦም ኣብታ ናይ መበል ሻድሸይቲ ኣኼባ ዝገበርዋ ኣብኣ እንታይ ኢሎም? ናይ ኢትዮጵያ ሉዓላውነትን ናይ ግዝኣት ሓድነትን ክኽበር ኣለዎ ኢሎም። ኣብቲ ኣኼባ ንሱ ክገልፁ እንተለዉ ራሽያ ንሱ ጠቒሶም፣ ቻይና ንሱ ጠቒሶም፣ ካልኦቶም ንሱ ጠቒሶም። ኣውሮጳ ሕብረት ኣብ ዘውፅዎ መግለፂ ንሱ ኣሎ። ካልኦት ኣብ ዘውፅእዎ መግለፂ እሱ ኣሎ። ስለምንታይ? ዓለማዊ ሕጊ ስለ ዝኾነ። ኣብቲ ንዓና ዝድግፍ ኤርትራ ሓይሊ ይውፃእ፣ ናይ ኣምሓራ ሓይሊ ይውፃእ፣ ሰብኣዊ ረድኤት ይብፃሕ፣ እዚ ይብፃሕ ኢሉ ኩሉ ዝሓቶ ሕቶ ቀሚጡ ኣብ መጨረሽታ እዚኣ የቐምጥ። ሕማቕ እያ ይበልና፣ ዓለማዊ ሕጊ ስለ ዝኾነት፣ ንኣና እውን ትድግፍ ስለ ዝኾነት። እዚኣ ጥራሕ ግን ኣይኮነትን ዓለማዊ ሕጊ፣ ካልእ ዓለማዊ ሕጊ ኣላ። እታ ካልኣይቲ ዓለማዊ ሕጊ እንታይ ትብል? ህዝብታት ናይ ባዕልቶም ዕድል ባዕሎም ክውስኑ ኣለዎም ይብል። ናይ ባዕልኻ ዕድል ባዕልኻ ምውሳን ዓለማዊ ሕጊ ይቕበሎ እዩ። ምንጻልን ምብታንን ዝብል እዩ ካብ መጀመርያ ዘይቕበሎ እምበር፣ ህዝቢ እንተወሲኑ ይቕበል እዩ። ስለዚ እቲ ናይትና ፍትሓዊ ቃልሲ ናይ ባዕልትና ዕድል ባዕልትና ምውሳን፣ እንተደሊና ብሓድነት፣ እንተደሊና ብፌደሬሽን፣ እንተደሊና ብኮንፌደሬሽን፣ እንተደሊና ምስ ዝደለናዮ ህዝቢ ክንሓብር፣ እንተደሊና ምስ ሱዳን፣ እንተደሊና ምስ የመን፣ ምስ ዝደለናዮ ህዝቢ ክንሓብር ባዕልትና ኢና ንወስኖ ዝብል ማንም ዝኸልአና ኣይኮነን። ዓለማዊ ሕጊ እውን ይቕበለና ማለት እዩ። እዚ ምርዳእ ጽቡቕ ይመስለኒ። ንምንታይ? ተተረዲእና፣ እቲ ንጥይቆ፣ ዓለም ክገብረልና ንጥይቆ እውን ምስ ዓለማዊ ሕጊ፣ ምስ ፍልጠት፣ ምስ ናይ መጨረሽታ ጥቕሚ ህዝቢ ትግራይ ተተሓሒዙ ክኸይድ ክንገብሮ ንኽእል ኢና። ምስ ዓለማዊ ሕጊ እናተጋጨና ኣይንኸድን። ተይሓሰብናዮ ስለ ዘይፈለጥና ብደንበርበር ጸላእቲ እናፈጠርና ኣይንኸድን። ጸላእቲ እናብዛሕና ናብቱ ህዝቢ ትግራይ እንደልዮ። ህዝቢ ትግራይ እንታይ ይደሊ? ሓደ፣ ውሕስነት ይደሊ፣ ድሕንነት ክደሊ፣ ሰላም ይደሊ። እዚኣ ዓባይ ነገር። ካልኣይቲ፣ ዓብዪ ኢኮኖሚ ዕብየት ይደሊ። ንሕና ጨምለቕለቕ ኢልና ክንነብር ኣይንፈቱ። ጨምለቕለቕ ኢልና ብድኽነት ክንነብር ንደሊ ህዝቢ ኣይኮናን። ካብኡ ክንወፅእ ዘለና ህዝቢ ኢና። ከምዞም ኣብዚ ንሪኦ ዘለና ምዕባለ ከምኡ ክንዓቢ ንኽእል ህዝቢ ኢና። ሳልሳይ፣ ሰላም እንደሊ፣ ኢኮኖሚ ዕብየት እንደሊ፣ ጽቡቕ ምምሕዳር፣ ሰናይ ምምሕዳር እንደሊ፣ ፍትሒ ንደሊ። ፍትሒ ነምጽኦ ባዕልና ተቓሊስና ኢና። ማንም ኣየምጸልና። ኩሉ እዚ ኩሉ ንብሎ ኣለና እውን ባዕልና ሰሪሕና ኢና ነምጽኦ። ካልእ ይደግፈና ይኽእል እምበር ካልእ ክሰርሓልና ኣይኽእልን። ራብዓይ፣ ብሄራዊ መንነትና ክኽበር ንደሊ፣ መንነትና ክኽበር ንደሊ። እዚኦም ጥቕምታትና እዮም። መጨረሽቱ እንደልዮ ኣለና፣ እዚአን ከነረጋግጽ ኢና ንደሊ። መጨረሽታ ከይድና፣ ከይድና፣ ከይድና እነረጋግጻ ናይ ርሑቕ ጉዕዞና፣ ናይ ርሑቕ ጠመተና እዚአን እዩ። ስለዚ እዚ ንምምጻእ ዓንቀፍቀፍ ከይፈጥረልና፣ እቲ መንገድና እንታይ ይኸውን ዝብል ብትኽክል ከርእየና ብዝብል እየ እዚ ዝጠቕሶ ዘሎ። ስለዚ፣ እዚ ምዃኑ ክንፈልጦ ኣለና። ሕዚ ኣብ ቀረባ ግዜ ናይ ሰላም እማመ ወፂኡ ኣሎ፣ ሪኢኹሞ ኣለኹም። እቲ ናይ ሰላም እማመ መስቱ ኣብ መሬት ኣብ ትግራይ ዝልወጥ ዘሎ ቅልጡፍ፣ በብደቂቑ፣ በብሰከንዱ፣ በብመዓልቱ ዝለዋወጥ ዘሎ፣ ቱ ዝቐርብ ዘሎ ናይ ፍታሕ መንገድታት እውን ብሳይንስ ዝተደገፈን ብፍልጠት ዝተመስረተን፣ እተን ዓንተዎ ዝበልክወን ረብሓ ህዝቢ ትግራይ ብዘረጋግፃ መንገዲ ንኽድምደም ንኽኽእል ተሓሲቡ ዝቕመጥ ዘሎ ፕሮፖዛል እዩ። ስለ ዝኾነ፣ እቲ ሓንቲ ኣብ ቀረባ ተሓዊሳ ዘላ ጉዳይ ኣብቲ ናይ ሰላም እማመ ናይ ሽግግር መንግስቲ ምምስራት ትብል እያ። እንታይ ማለት እዩ ናይ ሽግግር መንግስቲ ምምስራት? ዓንቶ ገሊፀዮ እየ። ህዝቢ ትግራይ ዝወሰኖ ክውስን ናይ ባዕሉ ውሳነ እዩ። ንክውስን ግን ተግባር ኣወሳስና እንታይ ምዃኑ ቀሚጠዮ እየ። ናይ ሽግግር መንግስቲ መስረት ክበሃል ተሎ፣ እዙ ሕዚ ዘሎ መንግስቲ፣ ናይ ኣብይ መንግስቲ ተኣልዩ፣ ካልኦት ኣብይ ኣብ ዘይብሉ፣ ካልኦት ኣብ ዘለውሉ፣ ተቃወምቲ ሓይልታት ዘለውሉ፣ ውሱን ናይ ሽግግር ከይዲ፣ ናይ ሽግግር መንግስቲ ኣይኮንኩን ይቅርታ፣ ናይ ሽግግር መንግስቲ ኣይኮነን፣ ናይ ሽግግር ከይዲ ክህሉ፣ ናይ ሽግግር ከይዲ ክህሉ እዩ ዘቕምጥ። ናይ ሽግግር መንግስቲ ኣይኮነን፣ ናይ ሽግግር ከይዲ እንደገና ኣርሞ ኣሎ። እዚ ክህሉ እዩ ዘቕምጥ። እዚ ነቱ፣ ስለዚ እዚ ምስቱ ኣንቱ ዝገለፅኩልኩም ዝኸይድ ጉዳይ እዩ። ካልእ፣ ኣብዚ ያው እቱ መስርሓት እዚ ሒዝካ ምኽያድ ኣድላይነቱ እንታይ እዩ? ንኣብነት ህዝቢ ትግራይ ነፃ ይድላይ ንበል፣ ወይም ህዝቢ ኦሮሞ ነፃ ይኾን ይድለ፣ ዋላ ህዝቢ ሶማልያ ሰብ ናይ ኢትዮጵያ ሶማሊ ነፃ ክኸውን ይድለ። በዚ ኣገባባት እዚ ክኸይድ ኣለዎ። በዚ ኣገባባት እዚ እንተኸይዱ፣ ዓለም ብምሉኡ ናፅነቱ ይፈልጠሉ፣ ይድግፎ። ንኣብነት ከም ናይ ሶማሊላንድ ኣይኮነን ማለት እዩ። ከም ናይ ደቡብ ሱዳን ይኸውን። ደቡብ ሱዳን ሬፈረንደም ተኻይዱ፣ መንግስቲ ሱዳን ሬፈረንደም ክቕበል ተገይሩ፣ ውፅኢቱ ናፅነት ኢሎም፣ ናፅነት ስለ ዝበሉ ዓለም ንደቡብ ሱዳን ተቐቢልዋ፣ ብስርዓት ስለ ዝኸደ፣ ሪኮግኒሽን ካብ ካርቱም እውን ስለ ዝረኸበ፣ ፍልጦ ካብ ካርቱም እውን ስለ ዝረኸበ፣ ነፃ መንግስቲ መስሪቱ ኣሎ። ብኻሊእ ገፅ ሶማሊላንድ እንተወሲድና፣ ቅድሚ 31 ዓመት መሬቶም ነፃ ኣውፂኦም፣ ሬፈረንደም ምርጫታት ኩሉ ሻዕ የካይዱ፣ ፅፉፍ ምርጫ፣ ዕግርግር ዘይብሉ፣ ባእሲ ዘይብሉ፣ ስልጣን ብሕግን ብስርዓትን ይመሓላለፍ። መንግስታት እኳ ኣይደግሙን ብናይ ህዝቢ ምርጫ። ኮይኑ ግን ኣብ ዓለም መድረክ የብሎም። ኣብ ዩናይትድ ኔሽንስ የሎ፣ ኣብ ሕቡራት መንግስታት የሎ፣ ኣብ ኣፍሪቃ ሕብረት የሎ፣ ዲፕሎማቲክ ርክብ ምስ ዝኾነ ኣካል የብሎም። ግን ካብ ኩሉ ዝሕሸ፣ ዋላ ካብ ኩሉ ዓድታት ናይ ኣፍሪቃ ዝሕሸ ምርጫ ዘካይዱ ግን ንሳቶም እዮም። ዕላዊ መንግስቲ ግን፣ ፍሉጥ መንግስቲ ግን የብሎም። ስለዚ እቲ ኣፈላላዩ እንታይ ምዃኑን ኩነታቱ እንታይ ምዃኑ ግንዛበ ክነሕዞ ኢለ እየ ዘቕሎ ዘሎ። ሓንቲ ነጥቢ እዚኣ ይከልዕል ደልየ እየ፣ ዘለኹዋ ነጥቢ እዚኣ እያ። ካልኣይቲ፣ ካልኣይ ከልዕሎ ዝደሊ ነጥቢ፣ እንታን ከሕፅሮ ደልየ። ካልኣይ ከልዕሎ ዝደሊ ነጥቢ፣ ኣብዚ ክግበር ዘለዎ ተግባራት እዩ። ኣብዚ ክግበር ዘለዎም ተግባራት፣ እቲ ቀንዲ ተግባር ኣብዚ ትግራዋይ ክገብሮ ዝግባእ ሓደ እቲ ዘለኩም ምትእኽኻብ ዓንቶ ዝጠቐስኮ ክጠናኸር ኣለዎ። በቲ ዓንቶ ዝጠቐስኮ፣ እቲ መእተዊ ዝጠቐስኮ ምኽንያት። ካልኣይ ግን እዚ ክጠናኸር እንተኾይኑ ኣብ ከከተማኹም ክስራሕ ዘለዎ ነገር እየ ከልዕል ዝደሊ። ኣብ ከከተማኹም ክስራሕ ዘለዎ ነገር፣ ኣብ ትነብሩሉ ከተማታት ክስራሕ ዘለዎ ማሕበራት፣ ኣብ ብዙሕ ቦታታት እተን ዝተፈላለያ ማሕበራት ክስታይ ወዲበን እየን። እዚ ናይ መኸተ ኮሚቴታት መዲበን እየን። ኣብ ገልገሊኡ እውን ናይ ፋይናንስ ምትእኽኻብ ኮሚቴ መዲበን እየን። ኣብ ሓደ ሓዲኡ ቦታታት ብፅቡቕ መንገዲ ተወዲቡ እዩ። ሓደ ሓዲኡ ቦታታት ማእኸላይ እዩ። ሓደ ሓዲኡ እናተጠናኸረ ዝኸይድ ዘሎ እዩ። ክግበር ዝግብኦ ነገር ተሃልዩ፣ ኩለን ማሕበራት ኣብ ከባቢኹም ዘለዋ ክጥርንፋኹም፣ ነቶም ከተማ ዝነብር፣ ሰይ ኣብ ዴንቨር እንተኾይኑ፣ ኣብ ዴንቨር ዘለዋ ማሕበራት ኣብ ሓደ ክተኣሳሰራ ኣለዎ። ካልኣይ፣ ኣብ ልዕሊ ናይታተን ምትእስሳር ዝጎደለን ነገራት ርኢኻ ምጥንኻር የድሊ። ንኣብነት ኩሎም ማሕበራት ተዘይኣትዮም፣ ማሕበራት ክብል ተለኹ መስጊድ ክኾን ይኽእል፣ ኣብ ብሃይማኖት ተኣከቡ ተሃልዮም፣ ቤተክርስትያን ክኾን ይኽእል፣ ኮሚኒቲ ክኾን ይኽእል፣ ናይ ክኢለት ማሕበራት ክኾኑ ይኽእሉ። ናይዚኣቶም ተወከልቲ መራሕቲ ኣብቱ ናይቲ ከተማ ዘሎ ትግራዋይ ምትእኻብ ኣብኡ ግደ ክህልዎም፣ ዝጎደለ እንተሃልዩ ኣብኡ ንክኣቱ ክትገብሩ ኣለኩም። ከምኡ እውን ኣብ ማሕበራት ዘይተኣከበ ሰብ ተሃልዩ ኣብ ማሕበራት ክእከብ ተተባብዕዎ። ካብቶም ዘይኣትዉ ውሽጢ ከዓ ኣብኡ ክኣትዉ ገለ ሰባት ኣብኡ ከዓ ክትእትዉ ኣለኩም፣ ከተጠናኽርዎ ኣለኩም። ንኡ ምጥንኻር ብጣዕሚ ኣድላዪ እዩ። ከመይ ጌርና ኢና ነጠናኽሮ ዝብል ኣብ ከከተማኹም ስለ እትፈልጥዎ ኣብ ከከተማኹም ክትዛተዩን ክትመኽሩን ኣለኩም። እዚ ምክክር እዚ ብጣዕሚ ኣገዳሽን ብጣዕሚ ኣድላዪን እዩ። ጥንኩር ዝኾነ ዘተሓባብር ኮሚቴ ኣብ ኩሉ ከተማ ክትምስርቱ ኣለኩም። ኣብ ኩሉ ኣሜሪካ፣ ኣሜሪካ ጥራሕ ኣይኮነን፣ ኣብ ኣውሮፓ፣ ኣብ እንግሊዝ፣ ኣብ ላንደን፣ ኣብ ፓሪስ፣ ኣብ ኣውስትሬልያ፣ ኣብ ቪክቶሪያ፣ ኣብ ኩሉ፣ ኣብ ካናዳ፣ ኣብ ዝተፈላለዩ ከተማታት፣ ኣብ ሙሉእ ዓለም፣ ኣብ ሱዳን፣ ኣብ ካርቱም፣ ኣብ ገዳሪፍ፣ ኣብ ኩሉ ቦታ ከምኡ ክንገብር ክንክእል ኣለና። ኣብ ሙሉእ ዓለም ከምኡ ክንገብር ክንክእል ኣለና። ናይ ዘተሓባብርኹም ኮሚቴ ኣጠናኽርዎ። እዚ ምግባር ኣገዳሻ እዩ። ያው ዓንቶ ዝገለፅኩዎ ምክንያት ካልእ፣ ከምዚ ጌርኩም እንድሕር ተኣኻኺብኩም ናይ ስራሕ ምክፋል ትገብሩ ኣለኩም። እቲ ናይ ስራሕ ምክፋል ሓደ፣ ዝርዝር ኣብቲ ከተማኹም ትሰርሕዎ ስራሕ ተውፅኡ። እንታይ ክትብሉ ትኽእሉ? ንትግራዋይ ኩሉ ክንለልዮ ኣለና፣ ክንፈልጦ ኣለና። ስለዚ ኣብቲ ከተማ ዘሎ ትግራዋይ ኩሉ መን ምዃኑ ለሊኹም ትምዝግብዎ። እቶም ጠርነፍትኹም ይምዝግቡ፣ ንሳቶም ይሕዝዎ። ኣድራሽኡ፣ ስሙ፣ ብዙሕ ይሕዝዎ። ንምንታይ? ንሎሚ ዓድና ክንሰርሕ፣ ምእንታን ኩላትና ከዓ ክንተሓባበር። ክጠቕሰን እየ እተን ክትገብርወን ዝግበአኩም ኢለ ዝሓስቦ፣ መንግስቲ ክትገብርዎ ኣለኩም ኢለ ዝሓስቦ ክጠቕሶ እየ። ናይቲ ሰብ ስም ይምዝገብ፣ ኣድራሽኡ ይተሓዝ። እዚ ተገይሩ ስራሕ ምክፋል ትገብሩ። ንኣብነት ገሊኦም ናይቱ ትግራዋይ ኣብቲ ከተማ ዘሎ ዘተሓባብሩ ኮሚቴ እገለን እገለን እገሊትን እዚኣ ተተሓብሩ ክበሃል ይኽእሉ። ካብቲ ማሕበር ውሽጢ፣ ካብቲ ምትእኻብኩም፣ ካብቲ ከተማ ዘሎ ገሊኦም ንትግራዋይ ዝከታተሉ ማለት እዩ። ናይ ትግራዋይ ማሕበረሰብ ኣብኡ ዘሎ ዘተሓባብሩ፣ ንኡ ስራሕ ወሲዶም ዝሰርሑ፣ ኣብኡ ዝረኣዩ ሽግራት እናረኣዩ ክፍታሕ ዝገብሩ። ካልእ ኮሚቴ ከዓ ምስ ጎረባብትና፣ ምስ ዓፋር ዝራኸቡ፣ ዓፋር ተሃልዮም፣ ምስ ኣገው ዝራኸቡ፣ ምስ ቅማንት ዝራኸቡ፣ ምስ ኦሮሞ ዝራኸቡ፣ ምስ ኣምሓራ ዝራኸቡ፣ ምስ ኤርትራ ዝራኸቡ ሱዳናውያን ተሃልዮም፣ ንምንታይ እዮም ምስ ሱዳናውያን ዘይንሓወስ? ጎረባብትና ጽቡቕ ክንነብር ክንክእል ኣለና። ኣብዚ ዝለዓሉ ነገራት ኣለዉ። ኣብዚ ካብቶም ዝለዓሉ ነገራት ውሽጢ ከመይ ጌርና ኢና ምስ ከምዚኦም ዝሰሉ ብሓደ ንነብር ገለ ዝብል ይለዓል እዩ። ጌጋ እዩ። ስለምንታይ? እዞም ጎረባብትና እዚኦም ካብ ጉርብትናና ምንም ምንም ሎሚ ቅድም ኣይከዱ፣ ሎሚ ይኸዱ፣ ጽባሕ ይኸዱ፣ ድሕሪ ጽባሕ ይኸዱ፣ ድሕሪ 1000 ዓመት እውን ይኸዱ፣ ድሕሪ 30,000 ዓመት እውን ይኸዱ። ክሻዕ ወዲ ሰብ ዘሎ ጎረባብቲ ኮይና ኢና ንነብር። ንሕና እውን ካብኣቶም ተፈሊና ናብ ካልእ ቦታ ክንከይድ ኣይንኽእልን። ኩሉ ሻዕ ጎረባብቲ ኢና። ምስ ጎረቤቱ ስምምዕ ዘይብሉ ህዝቢ ክነብር ኣይኽእልን። እሾኽ ኣብ ቅድሜኻ፣ እሾኽ ብድሕሬኻ፣ እሾኽ ብየማናይካ፣ እሾኽ ብጸጋማይካ ጌርካ ዝንበር ናብራ እዩ። ንዕኦም ይኹን ንዓና ይኹን ኩላትና እሾኽ ክግላህ ኣለዎ። ደሴት ኣይኮና። ደሴት ማለት ማይ ሃልዩስ ኣብ ውሽጢ ባሕሪ ዘላ መሬት ማለት እዩ። ከምኡ ክንኮን ኣይንኽእል፣ ከምኡ ኣይኮና። ስለዚ ክኾን ዘለዎ ሽግር ዘብፀሐልና ከም ሽግሩ ነውግዶ። ነቲ ሽግር ነውግድ፣ ነቲ ሽግር ዘብፅሕ ነውግድ። ምስ ጎረባብትና ግን ሰናይ ንገብር። ብውልቀ ሰብ እውን ኣብታ ንነብረላ ገዛ፣ ሕዚ ኩላትና ንነብረሉ ገዛ ኣለና። ምስ ኩሉ ጎረቤትና እንድሕር ተናኺስና ከመይ ኢልና ንነብር? ወይ ከዓ ኩሉ ጎረቤትና ክነኽሰና እንተኾይኑ ከመይ ኢልና ንነብር? ክነኽሰና እውን የብሉን፣ መናኸሲ ምኽንያት እውን የብልና። ምኽንያቱ ናይ መሰረታዊ ጥቕሚ ኣፈላላይ የብልና። እተን ደልየን ኣንቶ ዝገለፅናየን እየን፣ ንሳቶም እውን ንሳተን እዮም ዝደልዩ። ስለዚ ምስ ጎረባብትና ፅቡቕ ንኽንነብር ክንሰርሕ ኣለና። ጥቕምታቱ ብዙሕ እዩ። ሓደ እሾኽ ንነቅል ኣለና ማለት እዩ። ክልተ፣ እቶም ፀላእትና ንፈልዮም። ንኣብነት ኤርትራ ንውሰድ። ፀላኢና ኢሳያስ እዩ። በደል ዘብፅሐልና ዘሎ ኢሳያስ እዩ። ንዓና ኣይኮነን፣ ህዝቢ ወዲኡ እዩ። ህዝቢ ኤርትራ ተወዲኡ እዩ። ተወዲኡ ጥራሕ ዘይኮነስ ዓዱ ኣባዲሙ መንእሰይ ኣብ ዓለም ክብተን ገይሩ ቁሩብ ሰብ ዘለዋ ዓዲ ገይርዋ እዩ። ሽማግለ መንእሰይ ዝበዝሐላ ዓዲ፣ መንእሰይ ከዓ ህፃናት፣ ኣንስቲ ክወፃ ዘይኽእላ ዓበይቲ፣ ሰብኡት ዓበይቲ ዝበዝሐላ ዓዲ እዩ ገይርዎ። ዓዲ ኣይኮነን ገይርዎ ዘሎ። ማለት ከይት ናይ ባዕሉ ፀገማት፣ ናይ ባዕሉ ፀገማት ህዝቢ ኤርትራ ባዕሉ ዝፈትሖ እዩ። ግን ንዓና ፀገም የብፅሕ ስለ ዘሎ ፀገምና ክንውግድ እንተኾይንና ንኡ ምውጋድ እዩ። ፀገምና ምውጋድ እዩ። እቲ ህዝቢ ዋላ ሓንቲ ይገብረና ማለት ካብ ኤርትራ ሽግር ዶ መፂኡና? እወ። መን እዩ ሽግር ኣምፂኡልና ንፈልዮ ኣለና ማለት እዩ። ስለዚ እንታይ ኢና ክንገብር ኣለና? ምስ ህዝቢ ኤርትራ ፅቡቕ ዝምድና ክንምስርት ኣለና። ፅቡቕ ዝምድና ማለት ናይትና ኩነታት ነርድኦም ነቶም ህዝቢ፣ ነቲ ህዝቢ። እቲ ህዝቢ ተረዲእናዮ ካብ ሓደ ንዓና ይድግፍ፣ ቅኑዕ ነገር ስለ ዝኾነ ናይትና ነልዕሎ ኣለና፣ በደል ኣይኮና ንሕና ንደሊ። ካልኣይ ከዓ እንድሕር ናይትና ኩነታት ተረዲኡ፣ ናይ መንግስቱ ኩነታት ተረዲኡ፣ ንኡ ዝህቦ ድጋፍ ይኽልክሎ፣ ይኣብዮ። ይኣብዮ ጥራሕ እንተይኮነስ ይቃወሞ፣ ሓባራዊ ፀላኢ እውን ስለ ዝኾነ። ስለዚ ንኣና እውን ፅቡቅ ኩነታት ክፈጥር፣ ነቲ ናይ ህዝቢ ሽግር ክንፈትሕ ከምኡ ይኸውን። ንቕድሚት ከዓ ንኤርትራ ዝጠቅም መንግስቲ እንተመፂኡ ንኹላትና ከዓ ይጠቅም። ምሳና ሰላም ይገብር፣ ብጉርብትና ንነብር፣ ብሕውነት ንነብር፣ ብምድጋፍ ንነብር። ምስ ኣምሓራ እውን ከምኡ፣ ምስ ቅማንት እውን ከምኡ፣ ምስ ዓፋር እውን ከምኡ፣ ምስ ሱዳን እውን ከምኡ፣ ምስ ኦሮሞ እውን ከምኡ። ብልሓት ክህልወና ኣለዎ። ንሕና ካብ ኣፍንጫና ትግራይ በቲ ዓንቶ ዝበልክዎ ምኽንያት፣ This meeting is being recorded. በቲ ዝበልክዎ ምኽንያት፣ በቲ ዓንቶ ዝገለፅክዎ ታሪክ ምኽንያት ህዝቢ ትግራይ ኣብ ኣፍንጭኡ ዘላ ነገር ኣይኮነን ዝርኢ። ኣርሒቑ፣ ኣርሒቑ፣ ኣርሒቑ እዩ ዝርኢ። ኣርሒቑ ከዓ ክርኢ ኣለዎ። ናይ ፅባሕ፣ ናይ ድሕሪ ፅባሕ፣ ናይ ሎሚ 50 ዓመት፣ ናይ ሎሚ 60 ዓመት፣ ናይ ሎሚ 100 ዓመት ክርኢ ክእል ኣለዎ። ናብቲ ናይ 100 ዓመት ዝድለ ንምብፃሕ እዩ ክንከይድ ዘለና እምበር ኣፍንጫና ናብ ዘላ ነገር ጥራሕ ኣይትኾንና። ኣፍንጫና ዘላ ተገዲሸና ትኸውን። ግን ትንገብር ሓንቲ ነገር ትሰርሕ ተለና፣ እታ ንየ ዘላ፣ እታ ንየ ዘላ ርኢና ናብኣ ንምብፃሕ ትወስደና መንገዲ እናኸድና፣ እቶ ኣፍንጫና ዘሎ ሽግራት ከዓ እናፀረግና ኢና፣ እናራገፍና ኢና ንከድ ዘለና። ስለዚ ጥበብ ክህልዎ ኣሎ፣ ፍልጠት ክህልዎ ኣሎ፣ መንገዱ ክፈልጥ ኣለዎ ትግራዋይ። ምስ ዘይኮነ ዝላትም ነገር የብልና። ንሕና ፈታዊ ነብዝሕ፣ ምክንያቱ ክንነግድ እንደሊ። ንስኻትኩም ክንደይ ለይትን ቀትርን ላዕሊ ታሕትን ኢልኩም፣ ክንደይ መንገዲ ተጓዒዝኩም ናብዚ መፂኹም? ስለምንታይ? ስለ ትግራይ። ዝኹለይ ናይ ትማሊ ሰልፊ ንምንታይ ኣብቱ ፀሓይ ነፍቶ ሃሩርን ዝኹለይ ሰዓታት ኣሕሊፍኩም? ኣሜሪካ ህዝቢ ክፈልጥ። ኣሜሪካ ህዝቢ ፈሊጡ እንታይ ይገብረልኩም? ንትግራይ ይድግፍ። ዓብዪ የድሊ ነገር እዩ። ግን ዝለዓለ ከዓ ጎረባብትና የድልዩ። ንኣሜሪካ እቲ ዝለዓለ ዝጠቕሞም ዓዲ ሜክሲኮን ካናዳን እዩ። ካልእ ድሕሪ ሜክሲኮን ካናዳን እዩ፣ ጎረቤቶም ስለ ዝኾነ። ንዓና ቅማንት፣ ኣገው፣ ኣፋር፣ ኤርትራ፣ ሱዳን፣ ኦሮሞ፣ ኣምሓራ፣ እዚኦም ኩሎም ከዓ ንዓና ከዓ ጥቕሙ። ከምኡ እናበለ ይኸይድ ዓለም ማለት እዩ። ካብ ዓለም ካብ ርሑቕ እኳ እንደለና ድጋፍ ይትረፍ ካብ ጎረባብትና፣ በዚ ክንሓስብ ክንክእል ኣለና። ትግራዋይ ስምዒት ይህልወና፣ ግን ምኽንያታዊ ከዓ ንኸውን። ብስምዒት ከይድና ብስምዒት ንትግብር ንኾና። ስምዒትና ንሪኦ፣ ሚዛናዊነቱ ንሪኦ፣ ሚዛናዊነቱ ስምዒትና ተደሚሩ ብሓደ ዝኸይድ ስራሕ ንሰርሕ። ስምዒትና ምስቱ ጥቕምና ዘይኸይድ ተኾይኑ ከዓ ንዓግቶ። ስለዚ እዚ ዓጊትና ናብቲ ትኽክል መንገዲ ከይድና ናብ ዓወት ነምርሕ ማለት እዩ። ስለዚ እዚ ክትሰርሑ ኣለኩም። ስለዚ ኮሚቴታት ከም ዝመሰሉ ተቑሙ። ካሊእ እንታይ ትገብሩ? ኣንተዎ ዘርጎ ናይ ዝተፈላለያ ኮሚቴ ዝከታተሉ ንኤርትራውያን፣ ንኣምሓራ፣ ንኦሮሞ፣ ንኣገው፣ ንዓፋር ዝከታተሉ ከም ማሕበረሰብ ዘለኹምሉ ምስረት ኮሚቴታት ትቆሙ ማለት እዩ። ካልእ ምስ ወፃእተኛታት ዝምድና፣ ናይ ወፃእተኛታት ዝምድና ንኮንግሬስ ዝከታተሉ፣ ንፓርላማ ኣባላት ዝከታተሉ፣ ንሴኔተር ዝከታተሉ፣ ናይ ዘለኹምሉ ስቴት ጋቨርነር፣ ገዛኢ፣ መመሓደሪ ቢሮ ንኡ ዝከታተሉ፣ ናይ ከንቲባታት Can the admin please assign us as co-hosts? ናይ ምክር ቤት፣ ዘዘለኹም ስቴት ምክር ቤት፣ Nobody can listen. ናይ ፓርላማ፣ ናይ ምሁራት፣ ናይ ጋዜጣ፣ ናይ ሚድያ፣ ናይ ሎቢ፣ ከምዚ እናበልኩም ትከፋፈሉ። ከከም በዝሕኩም ሰለስተ ዝነብሩላ እንተኮይኖም መሪፆም ተን ስራሕቲ ይሰርሑ። 10,000 ትነብሩሉ እንተኮይኑ ን10,000ኩም ዝኸውን ስራሕ ትሰርሑ። ከከም ዘለኹምሉ ከተማ ማለት እዩ። ካልእ ናይ ገንዘብ ምትእኽኻብ እዚ ኣገዳሻ እዩ፣ ኣገዳሻ እዩ። ምኽንያቱ ያው በዚ ህዝብና በፂሕዎ ዘሎ ፀገም ከነወግዶ እንተኮይንና፣ ኣብ ልዕሊኡ ዓድና እውን ባዲሙ ኣሎ፣ ንሱ እውን ምህናፅ ከድልየና እዩ። ብልሓተኛታት፣ ጥበበኛታት፣ ብሓደ ንሰርሕ፣ ተመኻኺርና ንውስን ክንከውን ህዝቢ ኢና። ከምኡ ኮይና ከዓ ነቲ ህዝቢ በፂሕና ዘሎ በደል ንኸነውግድ ዓብዪ ናይ ገንዘብ ኣስተዋፅኦ ንገብር ኣለና። ንምንታይ ኣስተዋፅኦ ንገብር? ከምቲ እትፈልጥዎ ህዚ ኣብ ምክልኻል ሰራዊት ትግራይ፣ ዓበይቲ ነጋዶ ኣለዉ ዝኣትዉ። ተጋዲሎም ህዝቦም ሓራ ክውፅኡ፣ ዓዶም ከዓ ሓራ ክውፅኡ ኢሎም ዝኣትዉ ዓበይቲ ነጋዶ። ብምንም ዓይነት መንገዲ ናብ ኲናት ክኣትዉ እዮም ኢልካ ዘይትሓስቦም ማለት እዩ። ፕሮፌሰራት፣ ኢንጂነራት፣ መናእሰይ፣ ደቂ ኣንስትዮ፣ ኩሉ ክፋል ሕብረተሰብ ዝሳተፈሉ ዘሎ ከይዲ። እዚኦም መስዋእቲ እዮም ከፍሉ። ናይ ህይወት መስዋእቲ። ካልኣይ መዓልቲ ተመሊሳ ዘይትመጽእ፣ ካልኣይ ዕድል ዝበሃል ዘይብሉ እዮም ዝኸፍሉ ዘለዉ። ናይ መጨረሽታ ነገር እዮም ዝኸፍሉ ዘለዉ። ህይወት እዩ ናይ መጨረሻ። ስለዚ ኩላትና ነዚ በፂሑ ዘሎ ፀገም ንምውጋድ ክንዲ ዝተኻኣለና ከነወፊ ክንክእል ኣለና። ተነወፊ ከምቱ ካልኦቶም ህይወቶም ዝህብዎ ዘለዉ ብወገንና ከዓ ተመጣጢርና እንኸፍሎ ዓይነት ክኸውን ይኽእል ኣሎ። ኢልና ድርቢ ነብሎ ክኸውን የብሉ። ኩሉ ሰብ ከዓ ኣብዚ ከወፊ ይደሊ እዩ፣ ክሳተፍ ይደሊ እዩ። ሓደ ሓደ ዕድል ዘይረክብ ኣሎ፣ ኣብ ዝነብረሉ ከተማ ዘይራኸብ፣ እንታይ ክንበር ከም ዘለዎ ዘይሰምዐ፣ ዘይፈለጠ፣ ግን ዕሕሕ እናበለ ዝሓድር ኣሎ። ንኩሉ ከዓ ተኸፋፊልና ከዓ እናፍለጥና፣ እናማኸርና፣ ኩሉ ሰብ ከወፍን ኩሉ ሰብ ክሳተፍን ክንገብር ኣለና። እቲ ገንዘብ ናብ TDA እቶ ዝብል ካብ ዶክተር ደብረጽዮን ሰሚዕኹም ኢኹም። እዚ ማንም ሰብ ይንቀሳቐሱ። ኣብዚ ዘለና ናይ መንግስቲ ተወከልቲ 5 ሳንቲም ካብኡ ናይ ምእዛዝ ክእለትን ሓላፍነትን የብልናን። ኣብ ልዕሊ ኩሉ ከዓ ድልየት የብልናን። ድልየት የብልናን። ሓላፍነት እውን የብልናን። ዝውሰን ኣብ ውሽጢ ዘሎ ኣመራርሓ ናይ ብምሉእ ህዝብና ሽግር ሪኡ 5 ሳንቲም ቀይሕ ተሓሊፋ እውን እንተኾይና፣ 5 ሳንቲም እውን እንተኾይና፣ ካብ ንየይ ተወሲኑ ጥራሕ ዝስራሕን ዝግበርን እዩ። እቲ ክነረጋግፀልኩም ንፈቱ። ዝሕዝዎ TDF ንሕና ርክብ እውን የብልናን። መልእኽቲ ኢና ነመሓላልፍ። TDF ቦርድ ኣሎ፣ ንTDF ዝከታተሉ ሓለፍቲ ኣለዉ፣ ምሳና ኮይኖም እውን ዝሰርሑ። ካብ ውሽጢ እቲ ዝበሃል ተሎ ይትግበር። ኣብዚ ዝእከብ ናብ ውሽጢ ሪፖርት ይግበር። ዝሰርሑ እዚ እዩ። ስለዚ እዚ ክንሕብረልኩም ንደሊ። ስለ ዝኾነ እቲ ገንዘብኩም ኣብ ምውዓሉ ክውዕል እዩ። ከምቲ ዶክተር ደብረፅዮን ዝበሎ ኣብ ዘድሊ ግዜ፣ ኩነታት ኣብ ዝፈቐደ ግዜ ከዓ ክንገረኩም እዩ ከመይ ከም ዝኾነ። ኣብ ልዕሊኡ ካሊእ ናይ መጨረሽታ ክብሎ ዝደሊ ኣብ ከባቢኹም፣ በዛ ጉዳይ እዚኣ ናይ መጨረሽታ ክብሎ ዝደሊ ኣብ ከባቢኹም ብምምኽኻር ክትሰርሑ ክትክእሉ ኣለኩም። ብምምኽኻር ነዚ ኩሉ እናሰራሕኩም ሓደ ክረአ ዘለዎ ኣብ ከባቢኹም ተደጋጊፍኩም ንምንባር ዘኽእል መንገዲ እውን ክትርእዩ ኣለኩም። ናብራ ትግራዋይ ኣብዚ ኮይኑ እውን ከመይ ይልወጥ? ተመኻኺርና ተሓጋጊዝና ከመይ ኢና ክንገብር ንኽእል? ደቅና ናብ ዝሐሸ ትምህርቲ፣ ናብ ዝሐሸ ትምህርቲ ቤት ኣብዚ ተወዳዲሮም ናብ ዓበይቲ ትምህርትታት ዝኣትዉ ዝመሃሩ ክግበር ክእል ኣለዎ። ነዚ ክገብሩ ዝኽእሉ ክንደይ ፕሮፌሰራት፣ ክንደይ ፈላጣት ኣብ ዩኒቨርሲቲታት ዝውዕሉ፣ ምስ ትምህርቲ ዝሰርሑ ብጣዕሚ ብዙሓት ሰባት ኣለዉና። እዚኦም ነቱ ካብ ቆልዑ ተመትሒዞም መንገዲ ክሕብሩን ከርእዩን ኣብዚ ደቅና ተጠቀምቲ ክኾኑ ክኽእሉ ክንገብር ክንክእል ኣለና። ሕብረት ትህሉ ተሎ፣ ሓድነት ትህሉ ተሎ፣ እዚ ክግበር ይኽእል። ጥራሕ ናይቲ ዝፈልጥ ሰብ ደቂ ደሓን ክኾኑ እንተይኮኑስ፣ ናይ ኩሉ፣ ደቂ ኩሉ እዮም። ብሓድነት ተሰሪሕና ከዓ ዝሐሸ ሓይሊ ይህልወና። ናብራኹም ከመይ ይመሓየሽ፣ ናብራ ደቅና ከመይ ይመሓየሽ፣ ምኽክር ክግበረሉ ይኽእል። ዝሐሸ እቶት ከመይ ጌርካ ክርከብ ይኽእል፣ ተደጋጊፍካ ከመይ ጌርካ ክንበር ይኽእል፣ ዓዲ እናሃነፅካ እውን ማለት እዩ። እዚ ክትገብሩ እትኽእሉ እንተተመኻኺርኩም እዩ። ስለዚ ዓድና እውን ንምህናፅ ኣብዚ ዘሎ እውን ተደጋጊፉ ናብ ዝለዓለ ደረጃ፣ ሓደ ነገር ክፍለጥ ዘለዎ ዓለም ሰፊሕ እዩ። ንሕና ክንሪኦ ዘለና ንኩሉ ሰብ ዕድላት ኣለዎ። ፀቢብ ኣይኮነን እቲ ዕድላት፣ ገፊሕ እዩ። እቲ ገፊሕ ዕድል ኩሉ ክጥቀመሉ ይኽእል እዩ። ሓደ ንቕድሚት ዝኸደ እናውደቕካ ኣይኮነን ክንጥቀም እንኽእል። ሓደ ንቕድሚት ተኸይዱ፣ ንላዕሊ ተኸይዱ፣ ዕርይና ንላዕሊ ክንደፍኦ ኣለና። ዕርይና ክሻዕ ላዕሊ ዝበፅሕ ኩላትና ንድግፎ። ንሱ እውን ነቶም ካልኦት እናወጠጠ ይኸይድ። ተደጋጊፍካ እዩ ዝምፃእ። ተደጋጊፍካ እዩ ዓለም ክሳይ ክኸውን ዝኽእል። ስለዚ ሕብረት ብምጥንኻር ምድግጋፍ፣ ትደጋገፍሉ መንገዲ ከመይ ንደጋገፍ፣ እንታይ ንግበር፣ እዚ እናተመኻኸርኩም ክትገብሩ ኣለኩም። ምስ ናይ ዓድኹም ተተሓሒዙ ማለት እዩ። እዚ እንተኾይኑ ምሉእ ይኸውን። ስለዚ ከም መበገሲ ሓሳባት እዚ ንክንብል ንኽእል። ካልእ ያው እዚ ናይ ደቅና መናእሰይ፣ ንኣሽቱ ቆልዑ ዝውለዱ ዘለዉ ንኣታቶም ኣብ ዝሳተፍዎ ዘለዉ ብጣዕሚ ዓብዪ ተሳትፎ ይገብሩ ኣለዉ። ምብርታዕ የድሊ። ንኣታቶም ዘድሊ ናይ ኩነታት ዓዶም ዝፈልጡሉ፣ ቋንቋኦም ዝፈልጡሉ፣ ባህሎም ዝፈልጡሉ፣ እቲ ሽግር ዝፈልጡሉ ኩሉ ዓይነት መንገድታት ክግበር ክኽእል ኣለዎ። እዚ እውን ዝተጀመረ ኣሎ። ነዚ እውን ኣጠናኺርና ምስቶም ጀሚሮም ዘለዉ ብምትሕብባር ኩሉ እናተሓባበረ ኣብዚ እውን ዝቕፅለሉ መንገዲ ክግበር ክኽእል ኣለዎ። እዚኣ ኢለ ሕቶታት እንተሃልዩ ናብኡ ክንሰግር ንኽእል ኢና። ኣመስግን። እሺ፣ የቐንየልና፣ ካብ ልቢ ኢና ነመስግን። እዚ ኩሉ ፍትፍት ኣቢሎም እናነገሩና ፀኒሖም፣ እዛ ጣቕዒት እንታይ እያ? እሺ፣ የቐንየልና ካብ ልቢ ነመስግን። ናይ ፕሮግራማት ምፅባብ የጋጥመና ስለዘሎ ካብ ርሑቕ ብዙ ዝኣትዉ ምሁራት ኣሕዋትና ስለዘለዉ ምስ ዓብዩ ይቕሬታ ፈቒዶምልና ለሰልሞኑ ኣምባሳደር ፍስሃ፣ ለኣምባሳደር ፍስሃ ክነፅንሖም እሞ ፕሮፌሰር መሓሪ ታደለ ክነእቱ ኢና። ብዛዕባ ድሕረ ባይታ ፕሮፌሰር መሓሪ ታደለ ሓው ኤልያስ ክቕርበልና እዩ። ካብኡ ልኦም ክንዕድሞም ኢና ማለት እዩ። የቐንየለይ ሊሊት። ግዜ፣ መሓሪ፣ ሬዲ ይኹን። የቐንየለይ። ኦኬ። ሽሞ ጋይሽና፣ ናይዞም ጀጋኑ ምሁራን ተጋሩ ፕሬዘንቴሽን ከም ዝቐጽል ክስዕብ እዩ። ናይ መጀመርያ መደረ ዘቕርበልና ሓውና ዶክተር መሓሪ ታደለ እዩ። ቁሩብ ብዛዕባ ዶክተር መሓሪ ታደለ ባክግራውንድ ምስ ገለጽኩ ቀጥታ ናብ ናይ መሓሪ 15 ደቂቃ ፕሬዘንቴሽን ክንኣቲ ኢና። So it's my honor again to present Mehari on behalf of UTNI and on behalf of the attendees. Professor Mehari Taddele Maru is currently a part-time professor at the University of Transnational Governance and Migration Policy Center at the European University Institute. Professor Mehari is also a fellow at the United Nations University Institute on Comparative Regional Integration Studies, a graduate of Harvard and Oxford University. He holds a PhD in legal science from Gießen University, Germany, an MBA from Harvard, Master from University of Oxford, and LLB from Addis Ababa University. Professor Mehari is a member of the technical committee of the Tana High Level Security Forum, worked as a program coordinator for the African Union Migration Program, a legal expert at the African Union Commission. Professor Mehari has also served as a chief strategist, legal drafter, legal migration expert in the Intergovernmental Authority of Development, also known as IGAD. He served as a program head for conflict prevention, risk analysis, the Institute for Security Studies, and as a director for university reform at Addis Ababa University, has been a member of University Senate and Policy Committee. He also served as a resource person to various international bodies and organizations, including a UN Economic Commission for Africa on Transboundary Resources, the IGAD, UN High Level Dialogue, and the Life and Peace Institute in Uppsala. He also the African expert member for review of Africa-EU partnership, migration, mobility, employment, as well as a higher education. At EU, Professor Mehari drafted various policy blueprints on migration, peace and security, governance, humanitarian effectiveness. Similarly, he drafted the IGAD State of the Region Report, the IGAD Peace and Security Strategy 2020, the State of Peace and Security of IGAD Region. He also drafted the IGAD Free Movement of Persons Protocol, Strategy for South Sudan Mediation, the Common African Position on Global Impact Migration, AU Border Governance Strategy. In recognition of his expertise, he's been invited to make presentation to decision-making and policy organs of the UN, AU, and the Regional Economic Community. Professor Mehari is a critic, commentator on various regional and international issues. He has also published books and many articles in international and African journals. This is what our brother has accomplished, and we're proud to have him. I will pass to Lily and then to Mehari. Thank you so much. እሺ፣ የቐንየልና ኤልያስ ዋይ። እዞም ኣንቢብካ እኳ ናይ ተመክሮ ስርሖም እዩ ትምህርቶም ኢለ ይውዳእ ሓውና ፕሮፌሰር መሓሪ። ንዝቕፅላ 15 ደቂቓ ብዛዕባ ቀፃሊት ድሕንነታ ግዝኣታይ ሰላማይ ውሕስቲ ዝኾነት ቀፃሊት ትግራይና ኣመልኪቶም መፅናዕቲ ፅሑፎም ከቕርቡልና እዮም። ዋላ ናብዚ ናብ መድረኽ ኣይንዓድሞም፣ ብድምቕ ዝበለ ጭብጨባ ተቐበሉሎም። ኣነለይ፣ እዚ መድረኽ ናይ እዩ ፕሮፌሰር ይቐፅሉ። እሞ ክቕፅል ዶ ሊሊቲ? ይቐፅሉ፣ ይስምዑ ጎይታይ። የቐንየለይ ሊሊቲ፣ የቐንየለይ ኤልያስ። ሰላም ንኩለኹም ደቂ ዓደይ፣ ደቂ ትግራይ፣ ሰላምታ ይብፃሕኩም። ብኣካል ተረኺበ ኣብቲ ኣኼባ፣ ኣብቲ ፌስቲቫል ክሳተፍ ስለ ዘይከኣልኩ ይቕርታ ይሓትት። ብቐዳምነት ግን ነቱ መድረኽ ለዳለዉ ኣሓተይ ኣሕዋተይ ምስጋና ከቕርብ ይደሊ። ብተወሳኺ ኣብዚ መድረኽ እዚ ናይዚ ፌስቲቫል እዚ መስተንክራዊ ዝኾነ ወታደራዊ ዓወታት ዝረኸብናሉ ግዜ ስለ ዝኾነ እንኳዕ ደስ በለና ክብል ይደሊ። ብተወሳኺ ኣብ ሓደ ሓሙሽተ ነጥብታት ኣትኲረ እየ ክዛረብ ደሊ። ሎማዓንቲ ሓፂር ግዜ እውን ናይ ምፅባብ ክህሉ ስለ ዝኽእል ኣሕፅር ኣቢለ ከቕርበን እሞክር እየ። ሓደ ሓሙሽተ ዓበይቲ ስእሊ ክህቡ ዝኽእሉ ኣብቲ ዝገብሮ ምምይያጥ ኣብቲ ፌስቲቫል ከም እቶት ኮይኖም ነቲ ምይይጥ ክሕግዙ ዝኽእሉ ነጥብታት ከልዕል እየ። ናይ መጀመርያ ህዝቢ ትግራይ ፍሉጥ ዝኾነ ናይ ገበናት ገበን ዝበሃል ዓለም ለኻዊ ገበን እንብሎ ምፅናት ዘርኢ ስማዕ ኣለኹ ዶ? ፅቡቕ። እሞ ኣብ ሓሙሽተ ዓበይቲ ስእሊ ክህቡ ዝኽእሉ ነጥብታት ኣትኲረ ከቕርብ ደሊ። ይስማዕ ኣለኹ እንተኾይነ ማለት እዩ። ህዝቢ ትግራይ ገበናት፣ ዓለም ለኻዊ ገበናት ዝበሃሉ ብሕጊ ጀኖሳይድ፣ ጂንሳይድ እንብሎ፣ ጂን ምጥፋእ ዝተባሃለ ምፅናት ዘርኢ፣ ህልቀተ ዘርኢ ይፍፀም ፀኒሑ። ኸዚ እውን ኣብ ዝተፈላለዩ ናይ ትግራይ ኣከባብታት ተጋሩ፣ ካልኦት ቦታታት ዘለዉ እውን ተጋሩታት ይፍፀም ኣሎ እዩ። ድሕሪ ኸዚ ትግራይ ናብቱ ቅድሚ ኸዚ ዝነበረቶ ኩነታት ክትምለስ እትኽእለሉ ኩነታት ክህሉ ኣይግባእ። ምስ ጀኖሳይድ ዝመፅእ ጀኖሳይዳል ዎር ማለት ምፅናት ዘርኢ ዝመፅእ ፀገም ሓድዩ ክፍታሕ ዝኽእለሉ መንገዲ፣ ካልኣይ ብለይድገም መልክዑ እቲ ፀገም ክፍታሕ ተኾይኑ ትግራይ ኣብቲ ዝነበረቶ ኩነታት ክትምለስ የብላን። ትግራዋይ ሽማግለ ትግራዎት ኣቦታት እስካብ ሳልሳይ ትውልዲ ትግራዋይ ብፍላይ ኣብ ደገ ዘሎ ኣሜሪካ እውን ኣብ ካልኦት እውን ጀኖሳይድ ከይድገም ክግበር ዝግብኦም ፃዕርታት ክስራሕ ኣሎ። ናን ሪፒቴሽን ኦፍ ጀኖሳይዳል ንብሎ ምግባር፣ እዚ ክፍፀም ዝኽእለሉ ባይታታት ከይህሉ ምግባር ዓብዪ ስራሕ እዩ። እቲ ኸዚ ብህይወት ዘሎ ጥራሕ ጀነሬሽን ወይ ትውልዲ ተለይኮነስ ድሕሪ ኸዚ ዝመፁ ተጋሩ እውን ዓብዪ ስርሖም ተግባሮም ኣብ ተጋሩ ብተመሳሳሊ መልክዑ ጀኖሳይድ ከይፍፀም ምግባር ይኮን። እዚ ናይ ነዊሕ ናይ ሓደ ትውልዲ ተለይኮነስ ለኣና ዓብዪ ዝኾነ ቁስሊ፣ ጉድኣት፣ ቁጥዐ ፈጢሩ ዋላ ተሓለፈ ካባና ዝሓልፉ ጀነሬሽን ዝመፁ ጀነሬሽን እውን ትውልድታት እውን እዚ ሒዞም ካልኣይ ቆልዓ ትግራይ ጀኖሳይድ ዝፍፀመሉ ለይምዃኑ ላረጋግፅ መሳርሕ ኣሰራርሓ ክነተኣታቶ ኣለና። ኣብ ትግራይ ደገ ልለዉ ዝበፅሑ ዘለዉ ህዝብታት ኣፀፂና ተመሳሳሊ ዝኾነ ሽግራት ላጋጠሙ ህዝብታት ናይ ካልኦት ህዝብታት ምሳሌታት እውን ወሲድና ትምህርትታት ወሲድና እውን ክንመሃር ይግባእ። እቲ ካልኣይ ናይ መጀመርያ ነጥቢ ካልዕሎ ዘለኹ ናን ሪፒቴሽን ኦፍ ጀኖሳይዳል ዋር ዓብዪ ተግባር ናይ መጻኢ ህይወት መጻኢ ህላዌ ትግራይ ዝውስነሉ ምዃኑ ክነረጋግፅ ኣለና። ካልኣይ ትግራዋይ ምልዕዓል፣ ናይ ትግራዋይ ምልዕዓል ወይ ብእንግሊዝኛ ትግራይ ኣዌክኒንግ ኦር ትግራይ ኣዌክኒንግ ንብሎ ትንሳኤ ትግራይ ኦልሬዲ ብትኑ ዘርኢ ናይ ምጥፋእ ዝተገበረ ኣዋጅ ምኽንያት ተለዓዒሉ ኣሎ። ናይ ትንሳኤ ትግራይ እውን ብኡ ክብሰር ግድን ይኮን። ኣብዚ ክናልበሎ ዝግበአና ኦልሬዲ ዝተጀመረ ስለዝኾነ ናይ ትንሳኤ ትግራይ ኣብ ዓለም ለኻዊ ሕጊ ኣብ ናይ ኣፍሪካውያን ብኣፍሪካውያን ሽግራት ኣፍሪካውያን ብኣፍሪካውያን ምፍታሕ ዝብል ኣተሓሳስባይ ሕጊ፣ ናይ በይነ መንግስታት ኢጋድ ዝነበረ ሕጊ፣ ናይ ኢትዮጵያ ሕገ መንግስቲ ላቕመጦ ፌደራሊዝም መሰረት ዝገበረ ኣሰራርሓ ድሕንነቱ ናይ ትግራይ ካረጋግፅ ስለዘይኽአለ ድሕሪ ኸዚ ብተጋሩ ብዋናነት ናይ ትግራይ ድሕንነት ኣብ ካልኦት ኣካላት ልንጥልጠል ተለይኮነስ ብተጋሩ ብተጋሩ ልረጋገፅ ካልኦት ተወሰኽቲ ተጠባቕቲ ኣሰራርሓ መስርሕ እምበይ ዋና መስርሕ ክኾኑ ከም ዘይግብኦም ተረዲእና እንኸዶ መንገዲ ምዃኑ ግልፂ እዩ። እዚ እውን ዝተጀመረ መንገዲ እዩ። ሓዱሽ ትውልዲ ትግራይ፣ ሓዱሽ ትግራይ፣ ሓዳሽ ትግራይ ተድልዮ እዩ ማለት እዩ። ንኹሉ ጥዒና ዝተማልአ ሙሉኣዊ ዝኾነ መንግስቲ ትግራይ ኣብ ሕርሲ ዝፀንሐትሉ መሰረት ገይሩ ሓዳሽ ትግራይ ሓዱሽ መስርሕ ኣብ ምፍጣር ዓብዪ ተራ ክህልዎ ኣለዎ። እዚ እውን ነቱ ናን ሪፒቴሽን ኦፍ ጀኖሳይዳል ንብሎ ከይድገም ናይ ህልቀተ ዘርኢ ከይድገም ተመሳሳሊ ዝኾነ ውግእ ከይካየድ ኣብ ምግባር ከትኩር ይግባእ ማለት እዩ። እዚ እውን ሓዱሽ ኣሰራርሓ ሓዱሽ ትግራይ ናይ ውልደት ሕርሲ ኢና እኒአና። እዚ ሕርሲ እዚ ብጥንቃቐ ክተሓዝ፣ ብውሕልነት ክተሓዝ፣ ነዊሕ ግዜ ክእምት፣ ብትውልዳት ብሓደ ትውልዲ ተለይኮነስ ብትውልድታት ልምዘን ስራሕቲ ክስራሕ ካብ ብኸዚ ምህናፅ እውን ክጅመር ተኮይኑ ኣብቲ ሳብስትራክቸር ዝበሃል ለይረኣይ ግን ኣብ ትሕቲ ህንፃታት ልሎ መሰረት ዝበሃል መሰረት ነዲቑ ክሓልፍ ዝግብኦ ትውልዲ ኮይኑ እዩ ማለት እዩ። ትግራይ ከም ሓዱሽ ክትፍጠር ኣለዋ። እዚ ማለት ትግራይ has to be reinvented ማለት እዩ። ብሳልሳይ ነጥቢ ካልዕሎ ደሊ ትግራይ ድሕሪ ኸዚ ዋላ ሓንቲ ጦርነት ስዕረት ክትቕበል ይኽእል። ካሊእ ወረራ ተደጊሙ ንሶም ኣብ ትግራይ ዝኣትውሉ መንገዲ፣ ፀላእቲ ብምልኦም ዝኣትውሉ ዕድል ተሃልዩ ህላወ ትግራይ ጠፊኡ ማለት እዩ። ስለዚ ብወታደራዊ ሳይንስ no single war defeat ይበሃል ፖሊሲ። ትግራይ cannot afford to lose even one war ድሕሪ ኸዚ። መሰረታዊ ዝኾነ ዓብዪ ሸኽሚ ዝፈጥር ላብ ህዝብና ላብ ትውልድታት ዝፈጠሮ ሓደ እዩ። ድሕሪ ኸዚ ፀላእቲ ተኣትዮም እቲ ህልቀተ ዘርኢ ምፅናት ዘርኢ እንብሎ ክፍፅምዎ፣ ፋይናል ሶሉሽን ንብልዎ ካልኦት ኣብ ካልኦት ቦታታት ፋይናል ክገብርዎ ዕድል ምሃብ እዩ ክኾን ማለት እዩ። ስለዚ ብትግራይ ስታንዳርድና ድሕሪ ኸዚ ዋላ ሓንቲ ጦርነት ትግራይ ክትሰዓር የብላን ማለት እዩ። ልዙይ ላድሊ ስራሕቲ ክስራሕ። ወታደራዊ ስዕረት ማለት ምጥፋእ ትግራይ ማለት እዩ ድሕሪ ኸዚ። ሉዙይ ላድሊ ምድላዋት ክስራሕ ኣለዎ ማለት እዩ። ሉዙይ ሙሉእ መንግስታዊ ባህሪ ልውንን ቅርፂ ትሕዝቶ ዘለዎ መንግስቲ ትግራይ፣ ህዝባዊ ዝኾነ ምክልኻል ሓይልታት ትግራይ TDF ውሕስነት ልውዎ ትግራይ ክህነፅ ኣለዎ ማለት እዩ። እዚ ኣብቲ ዓንቶ መቐመጥዎ no single war loss ዝበሃል ፖሊሲ ብመንግስቲ ብTDF ልትግበረሉ ዓቕምታት ኣብ ምንዳፍ ዓብዪ ስራሕ ክስራሕ ኣለዎ ማለት እዩ። ብዙይ ዝተተሓዘ እንታይ ማለት እዩ? ኢምፕሊኬሽኑ ናይ እዚ እንታይ ማለት እዩ ተይልና፣ ከም ብሓዱሽ ትግራይ ሪኢንቨንት ምግባር ከድሊ እዩ ማለት እዩ። እቲ ሓዱሽ ትግራይ ምምስራት ገና ቃልሲ ተጀሚሩ፣ ገና እዩ ተጀሚሩ። እዚ እንብለሉ ዋና ምኽንያት ብሰላም መስርሕ ልመፀሉ መንገድታት ምድላይ ብልሕነት እዩ። ናይ ሰላም መስርሕ ውስንነት፣ ውሕስነት ክህብ ዝኽእለሉ መንገዲ ምድላይ ኣድልዩ። ኣብ ጦርነት ምህላውና ግን ግልፂ ኮይኑ ክወፅእ ዝግብኦ እዩ ይመስለኒ። ኣብ ጦርነት ምዃንና ውሕስነት ክተኽብርስ ጦርነት ስዒርካ ላብ ካሊእ መንገዲ ላብ ድሕሪት ከይወስድ ዝገብረሉ ኩነታት ምፍጣር፣ ካብ ኩሉ ንላዕሊ ግን ቅድሚ ኸዚ ዝተጀመሩ ስራሕቲ፣ ዘይተወድኡ ስራሕቲ፣ unfinished business እንብሎም፣ ካልኣይ ጦርነት ከይካየድ ክገትእ ዝኽእል ጦርነት እዩ ዝካየድ ዘሎ። ብብዙሕ መስርሑ ክጠናኸር ዝግብኦ ስራሕቲ ኣሎ። ብፍላይ ዲተራንስ እንብሎ ናይ ምግታእ፣ ካብ ኦፈንሲቭ ጥራሕ ተይኮነስ ዲተራንስ እውን ኣዳሊኻ ንነዊሕ ግዜ ዝኾን ኣሰራርሓ ምትእትታው እውን ዓብዪ ስራሕ እዩ ክኾን ማለት እዩ። እዚ ተወሳኺ ልምንታይ ኢና እዚ ንብሎ እንተኢልና፣ ሓንቲ ዓባይ ነጥቢ፣ ፀላእቲ ኸዚ እውን ዓቕሚ እዮም በይስኢኖም ድልየቶም ላዕሊ እዩ። ትግራይ ምጥፋእ ልደልይዎ ዘለዎም ድልየት ኸዚ እውን ሙሉእ ዘይተቐነሰ ምዃኑ ግልፂ እዩ። ዋላ ወታደራዊ ዓወታት ተሃለዉ፣ ሞቢላይዜሽን ህዝበን ኣለዓዓልካ ላብ ውግእ ክኣቱ ዝኽእል ህዝቢ ባሽሓት ኣተኣታቲኻ ብናይ ኣብይ ኣተሓሳስባ ካብ ፍርቂ ሚልዮን ንላዕሊ ወታደር ብክልተ ወርሒ ውሽጢ ኣዳሊኻ ላብ ውግእ ንምእታው ምድላዋት ሽርሽር ይካየድ ኣሎ። ኣብ ኣምሓራ ክልል ካብ ቆልዓ፣ ሰበይቲ፣ ንኡስ፣ ዓብዪ ኩሉ ልሎ መሳርሒ ሒዙ ክዘምት ተኣዚዙ እዩ። ሻዕብያ ወታደራዊ ኣመራርሕኡ ውግእ ከካይዱ፣ ውግእ ክመርሑ፣ ኣብ ውግእ ክሳተፉ፣ ኸዚ እውን ብፍላይ ምስ ክልል ኣምሓራ፣ ምስ ኢትዮጵያ ህይወቱ ኣጣቢቑ፣ ናይ ኢትዮጵያ መራሕቲ ህይወቱ ኣጣቢቑ ብሓደ ዝርእየሉ ኩነታት እዩ እኒኦ። ስለዚ እዚኦም ናይ ካፓቢሊቲ ናይ ዓቕሚ ምንኣስ እዩ እምበይ ናይ ድሌት ምንኣስ የብሎም፣ ምቕናስ የብሎም። እዚ ማለት ግዝያዊ እዩ። እቲ ኸዚ ዝገብርዎ ኣለዉ ኩነታት ሰላም ናይ ምቕባል ግዝያዊ ዝኾነ ንባዓርሶም ዝደልዩ ናይ ምድላው ግዜ እውን ብካልኦት መልክዑ እውን ዓለም ለኻዊ እውን ትካላት ከምቲ ቅድሚ ኸዚ ዝገብርዎ ነበሩ ናይ መታለሊ መንገዲ መዘናግዒ መንገዲ ገይሮም ክርእይዎ እዮም። ብኣተሓሳስባ እዚ ኩሉ ሓይሊ ከናዳልው ኢና ኢሎም ዝንቀሳቐሱ ኣለዉ ተተረኺቡ war of attrition ንብሎ ብብዝሒ ኪሳራ ትግራይ ምስዓር ምጥፋእ ናይ ቁፅሪ ውግእ ገይሮሞ ክኸዱ እዮም ዝደልዩ። ናይ ኢሳያስ ኣብይ ዕጫ ሓደ እዩ፣ ተጣቢቑ እዩ። ስለዚ ኣብዚ ተሳዒርና ዘላለማዊ ስዕረት እዩ። ትግራይ ብተጋሩ ሙሉእ ብሙሉእ ትውነን እንተኮይና ናይ ኢሳያስ ህግደፊ ምጥፋእ ምዃኑ፣ ኤርትራ ምስኣን ምዃኑ ዝኣቱ። ንኣብይ እውን ኸዚ ብልሎ ናይ ወታደራዊ ኩነታት ዕድሚኡ ከም ዝሓፅር ግልፂ ኮይኑሎም ተጣቢቕና ሰለስቴና ተጣቢቕና ኢና ክንኸድ ዝግበአና ዝብል ኣተሓሳስባ ሒዞም እዮም ይኸዱ። ሰላም ተደሊኻስ ንጦርነት ተዳሎ ይበሃል። ሰላም ተደሊኻ ሰላም መሐለዊ ስምምዕነት እውን ክትዳሎ ኣድላይ ይኾን። ብዙ ክንሪኦ ተለና ብብዙሕ መልክዑ ክንዳለወሎም ዝግበአና ጉዳያት እውን ሰፋሕቲ እዮም። ብሓደ መልክዑ ናይ ብብዙሕ መልክዑ እንሪኦ ምንቅስቃሳት ብትግራይ እውን ክለዓሉ ይግብኦም ተባሂሎም ዝተለዓሉ ከም ፕሪኮንዲሽን ኮይኖም ዝቐርቡ ነገራት እውን ኣስፊሕና ክንሪኦም ዝግበአና እዩ መስለኒ። ኣብቲ ቅድም ዝነበረ መደረ ብኣምባሳደራት ከም ተቐሰ ሓደ ናይ ዓላማ ሓድነት ዩኒቲ ኦፍ ፐርፐዝ እንብሎ ናይ ውደባዊ ይኹን ናይ ኣሰራርሓ ይኹን ኣጠናኺርካ ምቕፃል፣ እቶም ቅድሚ ኸዚ ዝተቐመጡ ፕሪኮንዲሽንስ ክማልኡ ኣብ ምግባር ዝግበር ፀቕጥታት ኣጠናኺርካ ምቕፃል፣ ካብዚኦም ውሽጢ ብዝርዝር ዝረኣናዮም ቅድሚ ኸዚ እውን ዝተለዓሉ ንሶም እውን ኣጠናኺርካ ምቕፃል ኣድላይ ይኾን ማለት እዩ። ብዙይ መንፅር ክንሪኦ ተለና እቲ ስራሕቲ ገና ይጅምር ኣሎ። እቲ ሓድሽ ትግራይ ምፍጣር ገና ይጅምር ኣሎ። እቲ ስራሕቲ ብትውልዲ ዝኸድ እዩ። ኣብ ደገ ዘሎ ብፍላይ ዳያስፖራ ካብቲ ኸዚ ዘለናዮ ኣብ ማሕበራዊ ሚድያ ካብኡ ሓሊፉ እውን ኣብ ሰልፍታት ኣብ ዝተፈላለዩ ዘለዉ ንጥፈታት ናይ ዲፕሎማሲ ንጥፈታት እውን ፓራ ዲፕሎማሲ እንብሎ ምንቅስቃሳት ተጠናኺሮም ካብ ናይ ሶሻል ሚድያ ናብ ሶሻል ሙቭመንት ናብ ህዝባዊ ምንቕናቕ ክቕየር፣ እሱ እውን ትካላዊ ትሕዝቶ ክህልዎ፣ ናብ ኢንትረስት ግሩፕስ እውን ክሸጋገር ናይ ምግባር ድሌት ስራሕቲ ዓቕሚ የድሊ እዩ ማለት እዩ። ብዚ መንፅር ትሪኦ ተለና እቲ ናይ ፌስቲቫል እውን ናይ ሎሚ ቅድሚ ኸዚ እውን ኣብ ዲያስፖራ ኣብ ዓዲ ውሽጢ ዝግበሩ ምንቅስቃሳት ኣጠናኺርና ክንቕፅል የድሊ እዩ ማለት እዩ። ኣብዚ ክውድእ የቐንየለይ። እሺ፣ የቐንየልና ፕሮፌሰር መሓሪ፣ ካብ ልቢ ነመስግን። ሆፕፉሊ ልቱ ሕቶይ መልሲ ዝሓረ ተመሊስና ክነግነየካ ኢልና ኢና ተስፋ ንገብር። ንኸዚ ኣምባሳደር ፍስሃ ስለ ዓቕሊ ገይሮም ተፀበዩና ካብ ልቢ ኣመስጊነ እቲ መድረኽ ልኦም ክህብ። የቐንየለይ።